ለሥሉስ ቅዱስ ይደሉ። ይደሉ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንኅል ጥቅመ ኃጢአትየ ወኃጢአተ ኵሉ ሕዝብከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅማ ኃጢአትየ ወኃጢአተ ኩሉ ሕዝብከ። አንሥእ ኃይለከ ወአድኅነነ ሚካኤል ርድአነ በጸሎትከ ተማኅፀነ። አሬ እጎይ ሞአነ ወኢይምስጠነ እምነ ገነቱ ዘሄዶ ለአዳም አቡነ። ተአምሪሁ ለቅዱስ ሚካኤል ሊቀ መላእክት ዘስዑር በነበልባል ወነደ እሳት ርሱን። ጸሎቱ ወበረከቱ ወአስተብቍዖቱ የሀሉ ምስለ ኩልነ ሕዝበ ክርስቲያን። ሠርጻ ለዛቲ መካን አትክልተ ወይን ሐዲሳን በደመ ዋሕድ እለ ቅቡኣን ወያድኅነነ እመከራ እኩይ ዘመን ለዓለመ ዓለም አሜን። ተብህለ ከመ ሀሎ አሐዱ ብእሲ ክርስቲያናዊ ዘይነብር በውስተ አሐቲ ሀገር ወይፈርሆ ለእግዚአብሔር ወይገብር ትእዛዘ ዘይጽሕቅ ጥቀ ለገቢረ ሠናይ ወያፈቅሮ ለቅዱስ ሚካኤል ሊቀ መላእክት። ወነበረ እንዘ ይገብር ተዝካሮ በዐቢይ ፍሥሓ። ውእቱኒ ይነብር በግብረ ማሕረስ ከመ ይኩኖ ሲሳየ በዘያሐዩ ነፍሶ ወነፍሰ ብእሲቱ ወውሉዱ ወአግብርቲሁ ወሰብአ ቤቱ። ወነበረ ውእቱ ቀዲሙ እንዘ ይገብር ተዝካሮ በዓሉ ለሚካኤል በዐቢይ ፍሥሓ ወተለዓለ ፈድፋደ ወረከበ ብዕለ ብዙኃ። ወበአሐቲ ዓመት ሠምረ ሎቱ እክለ ዘዘርአ ውስተ ገራህቱ ብዙኅ ሥርናይ ወኩሉ እክል በበዘመዱ። ወኢገብረ በከመ ቀዳሚ ግብሩ ወኢተዘከረ ተዝካረ በዓሉ ለቅዱስ ሚካኤል ሊቀ መላእክት። ወኢረሰዐ ምንተኒ። ወወፅአ ዕፄ እኩይ ውስተ ኩሉ ገራህቱ ወበልዐ ወአጥፍአ ኩሎ ግራዊሁ ዘሠምረ ጥቀ። ወተዘከረ ሶቤሃ ወደንገፀ ዐቢየ ድንጋፄ ሶበ መጽአ ላዕሌሁ ዐቢይ መከራ። ወጠፍአ ኵሉ ፍሬ ምድሩ በእንተ ዘአጥርዐ ተዝካረ በዓሉ ለሊቀ መላእክት ሚካኤል። ወእምድኅረ ዝንቱ ተዘከረ ወገብረ ተዝካረ በዓሉ ለቅዱስ ሚካኤል ሊቀ መላእክት በአስተሐምሞ ወአሠነየ ፈድፋደ ወኢያስተተ ወነስሐ በጻሕቅ ዐቢይ ወኢተሀየየ ገቢረ ሠናይ በኵሉ መዋዕለ ሕይወቱ ወእግዚአብሔር ኢያጥፍኦ እስመ መሐሪ ወመስተሣህል ተወክፈ ንስሐሁ በጸሎቱ ለሚካኤል መልአክ ሣህል ወምሕረት። ወቅዱስ ሚካኤል ኢረስዐ ዘቀዳሚ ኂሩቶ ወአፈድፈደ ካዕበ ፍሬ ምድሩ ወተመይጠ ወኮነ ከመ ቀዳሚ ወኢለከፎ ዕፄ ወኢምንትኒ። ወወረደ ጸጋ እግዚአብሔር ላዕሌሁ ወበረከቱ ለቅዱስ ሚካኤል ሊቀ መላእክት ውስተ ቤቱ ወውስተ ገራህቱ ወኀበ ኵሉ ዘአጥረየ ወበዝኀ ብዕሉ ፈድፋደ እምቀዳሚ በትንብልናሁ ለቅዱስ ሚካኤል ሊቀ መላእክት። ወውእቱኒ ብእሲ አፈድፈደ ገቢረ ሠናይ ወሰፍሐ እዴሁ ለውሂበ ምጽዋት ለነዳያን ወለምስኪናን ወይገብር ምሕረተ ለኵሉ በስመ ቅዱስ ሚካኤል ሊቀ መላእክት። ወይቤሎ እፎ ገበርከ ከመዝ አሚንየ እመ ወሀብኩከ ንዋይየ ወእፎ በዕድሜሁ ኢወሀብከኒ ወኢፈደይከኒ። ወይቤሎ ዝኩ ነዳይ አንሰ ለዘተሐወሰኒ ወሀብክዎ። ወይቤሎ ባዕል በአይቴ ረከብኩ ለዋሕስከ ከመ ተሀቦ። ወይቤሎ ነዳይ ሶበ በጽሐ ዕድሜሁ ለዘትንብልናሁ እንዘ ሀሎኩ ርሑቀ ብሔረ ለእመ ኢክህልኩ አነ በጺሐ ኀቤከ በዕለተ በዓሉ ለቅዱስ ሚካኤል ሊቀ መላእክት ነሣእኩ ውእተ ዲናረ ምስለ ዘረባሑ 50 ዘረባሕኩ ለከ ወጸሐፍኩ ስሞ ለቅዱስ ሚካኤል ሊቀ መላእክት ስመከ ወሰምየ ወሖርኩ ወበጻሕኩ በጽባሕ ኀበ ሐይቀ ባሕር ወነሣእኩ ዝኩ ሣጹነ ዘሀሎ ውስቴቱ ዲናር በቁናማት ወኀተምክዎ በኅልቀትየ በማኅትወ በዓሉ ለቅዱስ ሚካኤል ሊቀ መላእክት ወወገርክዎ ውስተ ባሕር እንዘ እብል ኦ ሚካኤል ሊቀ መላእክት አንተ ተአምር ዘአመ ተወሐስከኒ ነዋ እንከ እንዘ ኀቦ ዘአግብእ ሎቱ ለበዓለ ዕዳየ። ወሶበ ነገሮ ዝኩ ነዳይ ለባዕል አንከረ ወበዓለ ዕዳሁ ተዘከረ ጥንተ ሣጹነ ዘረከበ ውስተ ከርሠ ዓሣ ወአዘዞ ለዐቃቤ ቤቱ ወይቤሎ አምጽእ ሊተ ውእተ ሣጥነ ዘተረክበ ውስተ ከርሠ ዓሣ በዕለተ በዓሉ ለቅዱስ ሚካኤል ሊቀ መላእክት። ወአምጽአ ሎቱ ወአኀዘ በእዴሁ ወይቤሎ ለነዳይ ዝንቱኑ ዘትብሎ ሣጹንየ ውእቱ። ወይቤሎ ለባዕል እወ እግዚእየ። ወአርኀዎ በጊዜሃ ወረከበ ስሞ ለቅዱስ ሚካኤል ሊቀ መላእክት ወስሞሂ ወስመ ባዕልኒ ወረከበ በውስቴቱ 100 ዲናረ ወ50 ረባሐ። ወበበይነ ዝንቱ ነገር አአኵቶ ለእግዚአብሔር ወባረኮ ሰብሖ ወይቤ ዐቢይ ኃይልከ ኦ ቅዱስ ሚካኤል ሊቀ መላእክት። ወነሥአ ውእተ ዲናረ ወረባሐኒ። ወይቤሎ ባዕል ለነዳይ ኦ እኁየ ዐቢይ ሃይማኖትከ አማን አንተ ገብረ እግዚአብሔር ኢይነሥእ እምኔከ ዘንተ ረባሐ። ወነሥአ ውእቱ ባዕል 50 ዲናረ ወአግበረ ጻሕለ ለቤተ ክርስቲያን ዘቅዱስ ሚካኤል ሊቀ መላእክት። ወነሥአ ዝኩኒ ነዳይ 50 ረባሐ ወአግበረ ጽዋዐ ለቤተ ክርስቲያን ዘቅዱስ ሚካኤል ሊቀ መላእክት ከመ ይኩኖ ለተዝካሩ። ወተዐረቁ ክልኤሆሙ እምአሜሃ እስከ ዕለተ ዕረፍቶሙ ወነበሩ በሰላመ እግዚአብሔር። ወዝንቱ ኵሉ ኮነ በስእለቱ ለቅዱስ ሚካኤል ሊቀ መላእክት። ወለነኒ ይምሐረነ ወይሣሃለነ በኃይለ ጸሎቱ ለቅዱስ ሚካኤል ሊቀ መላእክት። እግዚአብሔር ይዕቀበነ ለኵልነ ውሉደ ጥምቀት ለዓለመ ዓለም አሜን። ቀስተ ኪዳንከ ጽኑዕ ዘይባልሕ መከራ ሊቆሙ አንተ ለትጉሃነ ሠመራ ቅዱስ ሚካኤል ልቡሰ ስብሐት ከመ እንዚራ ሰደነ በአክናፊከ ውስተ ደማዊ ደብተራ ኀበ ሀለዉ ኤልያስ ወዕዝራ ሰአለነ ቅዱስ ሚካኤል ቅድመ መንበሩ ለልዑል። ካብ ቅዱስ ሚካኤል በረኸት ረድኤት ክፈለና። ከምቶም ቅድሚ ሕጂ መልኣክ ቅዱስ ሚካኤል ልኢካ ካብ ነፍሲ ጥፍኣት ካብ ስጋ ጉድኣት ዝሓለኻዮም ንዓና ድማ መልኣክ ቅዱስ ሚካኤል ልኢካ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ነፍሳተ ኣግብርቲከ ወኣማእቲከ ኣቡነ ኣርኣያ ሥላሴ፣ የማነ ብርሃን፣ ወልደ ገብርኤል፣ ተስፋ ሥላሴ፣ ተስፋ ማርያም፣ ኪዳነ ማርያም፣ ወለተ ትንሣኤ፣ ኣብርሃ ጽዮን፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ ኢየሱስ ክርስቶስ ኅብስተ መድኃኒት ለዘይበልዖ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳኦ ለጸባኢነ ይጽብሖ ወልተ አቡሁ ነሢኦ። ኢየሱስ ክርስቶስ ዘአጽልልቲሁ ምስሌሁ ዐዘቅተ ወይነ ገቦሁ መስቀለ ሞቱ ቅድሜሁ ያብአነ ቤተ መርዓሁ ውስተ ደብተራሁ አመ ይትጋብኡ ለምሳሕ ሥርጉዋን ሐራሁ። ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ ኢየሱስ ክርስቶስ በግዕ ዘቀራንዮ ላእከ ንትመነይ ከመ ንርአዮ ለሱራፊ ለስእለተ ነደዮ ወበእንቲአከ አምላካዊ ለቁስልነ አጥዕዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ ኢየሱስ ክርስቶስ በግዕ ርጉዘ ገቦ። ኣይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሂቦ። ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ፍሥሓሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ። ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንትየ አድኅኖተከ ዘአስተዳሎከ ቅድመ ኵሉ ሕዝብከ ከመ ትክሥት ብርሃነ ለአሕዛብ ወክብረ ለሕዝብከ እስራኤል። ወዮሴፍሰ ወእሙ ያነክሩ በእንተ ዘይነብብ ላዕሌሁ። ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ሥዩም ለድቀቶሙ ወለተንሥኦቶሙ ለብዙኃን እምውስተ እስራኤል ወለትእምርት በዘይትወቀሱ ወለኪሰ ይበውእ ውስተ ልብኪ ኵናተ ኑፋቄ ከመ ይክሥት ሕሊና ልቦሙ ለብዙኃን። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ምስለ ደመ ክቡር ሃይጋር ኣማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር። ይትወከሱ በእንቲአየ ተቆረጥከ በበረት ወተሠይጠትከ ከመ ገረድ ወኅዳር ብሩር። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሀጕለ ሥጋ ወነፍስ። ስብሐት ለከ ኢየሱስ። በአፈ ኩሉ ውዱስ። ስብሐት ለከ ኢየሱስ። ቅዳሴ ሥጋ ወነፍስ። ስብሐት ለከ ኢየሱስ። ዘኢትሰዓር ንጉሥ። ስብሐት ለከ ኢየሱስ። ዘኢትሰዓር ንጉሥ። ስብሐት ለከ ኢየሱስ። ቃለ አብ ቅዱስ ጎይታ። እሴብሕ ጸጋከ ወልድ ዋሕድ መዓልተ ወሌሊተ ንፌኑ አኰቴተ በእንተ ፍቅረ ሰብእ በዐውደ ጲላጦስ ምድረ ዘመሥረተ ወሣረረ ሰማያተ ከመ ገብር ትሑተ ወተዐገሠ ቅንዋተ መስቀል ወጽፍዐተ በአንጻረ መስቀል ቀዊሞ። ዮሐንስ በከየ እንዘ ይብል ወይልየ ወይልየ አምዓተ ከርሡ ከመ ነደ እሳት ውዕየ 40 ቀነዉኒ ይቤ እደውየ ወእገርየ ወኈለቁ ኩሎ አዕጽምትየ ከመ ሠራጪ ወፈያጽ ጸፍዑኒ መልታሕትየ። 40 መዓልተ ወ40 ሌሊተ ለዘአውረደ ሎሙ ኅብስተ ህየንተ ሠናይ ፈደይዎ እኪተ ጣኔዎስ ገብረ ላዕለ ዕብራዊ ኀሳረ ባሕቱ ግብርናቶ ኢተዘከረ ዕብራዊ ርጉም ዲበ ፈጣሪሁ ተዐየረ ማኅበራነ አይሁድ ተመድበሉ ለሰቂለ አምላክ ተመሀሉ ክቡረ ንጉሠ ሰቀሉ ደሙ ላዕሌነ ወላዕለ ውሉድነ ይብሉ አንስተ ገሊላ ኩሎን ወአዋልዲሁ ለጽዮን አስቀቀዋሁ ለመድኅን ከመ ዖፈ መንጢት ዘይሴጽራ ገጸን ከመ አንበሳ ተንሣእከ እምክቡድ ንዋምከ ይትኀፈሩ ወይ ኩሎሙ ጸላእትከ። ስብሐት ለከ ሰጊድ ለአቡከ ዕበይ ለመንፈስከ ወምሕረተ ፈኑ ለሕዝብከ ለዓለመ ዓለም። አሜን። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሀጕለ ሥጋ። ስብሐት ለከ ኢየሱስ በአፈ ኩሉ ውዱስ። ስብሐት ለከ ኢየሱስ ለሩቃን ልብስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ከምቶም ተዓረቅካዮም ተዓረቀና፣ ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና። ነፍሳተ አግብርቲከ ወአእማትከ ኣቡነ አርአያ ሥላሴ፣ የማነ ብርሃን፣ ወልደ ገብርኤል፣ ተስፋ ሥላሴ፣ ተስፋ ማርያም፣ ኪዳነ ማርያም፣ ወለተ ትንሣኤ፣ ኣብርሃ ጽዮን፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ፍስህቲ ደስ ይበልኪ። ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ። ተሣሃለኒ እግዚኦ ተሣሃለኒ እስመ ኪያከ። ወውዳሴ። ስብሐት ወውዳሴ። እግዚኦ ይረፍ ነፍሳተ አግብርቲከ ወአእማቲከ። ኣቡነ አርአያ ሥላሴ፣ የማነ ብርሃን፣ ወልደ ገብርኤል፣ ተስፋ ሥላሴ፣ ተስፋ ማርያም፣ ኪዳነ ማርያም፣ ወለተ ትንሣኤ፣ አብርሃ ጽዮን፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና። ነቶም ኣብ ጭንቂ፣ ኣብ መከራ፣ ኣብ ጸበባ ዘለዉ ድማ መስተርሆ ፍጠረሎም። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ሓሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ። ስብሐት ወውዳሴ። ስብሐት ወውዳሴ። እግዚኦ ይረፍ ነፍሳት። ኣቡነ አርአያ ሥላሴ፣ የማነ ብርሃን፣ ወልደ ገብርኤል፣ ተስፋ ሥላሴ፣ ተስፋ ማርያም፣ ኪዳነ ማርያም፣ ወለተ ትንሣኤ፣ አብርሃ ጽዮን፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ድማ ኣጸናንዓልና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጽከ ወኣስምዓኒ ቃለከ። ነፍስየ ኀሠሠትከ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወአስምዐኒ ቃለከ። ነፍስየ ገጸከ ወአስምዐኒ ቃለከ ነፍስየ። ስብሐት ስብሐት ወውዳሴ። እግዚኦ ይረፍ ነፍሳተ አግብርቲከ። እግዚኦ ይረፍ። አቡነ አርአያ ሥላሴ የማነ ብርሃን ወልደ ገብርኤል ተስፋ ሥላሴ ተስፋ ማርያም ኪዳነ ማርያም ወለተ ትንሣኤ አብርሃ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ድማ ኣጸናንዓልና ንበል። አቡነ ዘበሰማያት ስምካ ይቀደስ፣ መንግሥትካ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግሥትን ኃይልን ክብርን ንዘለዓለም ናትካ እዩ። ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ሕሊናኺ ድንግል ኢኺ፣ ሥጋኺ ድንግል ኢኺ፣ ኣደ እግዚአብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ማኅፀንኪ ቡሩኽ እዩ። ኦ ምልእተ ጸጋ እግዚአብሔር ምሳኺ፣ ኦ ፍሥሕቲ ደስ ይበልኪ፣ ሓጢኣትና ኣድሕነና ንፍትወ ኢየሱስ ክርስቶስ ምእንታና ለምንልና። ኣሜን። ወካዕበ ናስተበቍዕ ዘኵሎ እግዚአብሔር አብ መድኃኒነ ኢየሱስ ክርስቶስ በእንተ ለነ አግብርቲከ ወአእማቲከ ከመ ነፍሶሙ ያዕርግ ውስተ መካን ስዑር ወሀበነ ዕረፍት ወያኅብር አንሥኦ ሥጋሆሙ ዘፋሲካ ወዘኢይትነሠእ ተስፋሁ ዘበሰማያት መንግሥተ ክብር ለበእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ ዘዕረፍት ሥልጣነ ሎቱ እግዚአብሔር አምላክነ። ጸልዩ በእንተ እለ ኖሙ መሐላ እግዚኦ ለነፍሳተ አግብርቲከ ወአእማቲከ መሐራ እግዚኦ ለነፍሳተ አግብርቲከ ወአእማቲከ መሐራ ወትስሐ ለነፍሳተ አግብርቲከ ወአእማቲከ። እግዚኣብሔር ኣምላኽና ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ንማልደካን ኣለና። ናብ ዝለምለመ ቦታን ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ፣ እታ ንትንሳኤ ዝመደብካያ ዕለት ከኣ ስጋኦም ብሕብረት ከተተንስእ፣ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ መሐራ በነፍሳት ክብርትከ ወሃይማኖትከ መሐራ ወተሣሃላ ለነፍሳት ኣግብርቲከ ወሃይማኖትከ። ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም። ስግኦም ከኣ በቲ ዝድለ ግዜ ኣሕቢርካ ኣተንስእ። ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳት ኣግብርቲከ ወአእማቲከ፣ በእንተ ነፍሳት ኣግብርቲከ ወአእማቲከ፣ በእንተ ነፍሳት ኣግብርቲከ ወአእማቲከ። መሐራ እግዚኦ ለነፍሳት ኣግብርቲከ ወአእማቲከ። መሐራ እግዚኦ ለነፍሳት ኣግብርቲከ ወአእማቲከ። መሐራ ወተሣሃላ ለነፍሳት ኣግብርቲከ ወአእማቲከ። ሰብ ዘይተሓስበን ነቶም ዘፍቅሩኻ ብዘደለኻዮ መጠን ዘይተሓለለን እዝኒ ዘይሰምዖ ዓይኒ ዘይረኣዮ ንስኻ ኦ እግዚኣብሔር ሰናይ ዓስቢ ክትህብ ከለኻ መናህየ ወመናዝ ወመናዝዝ ለሰብእ እምኵሉ። መናህየ ወመናዝዝ ለሰብእ እምኵሉ። ወመናዝዝ ለሰብእ እምኵሉ። መናህየ ወመናዝዝ ወመናዝዝ ለሰብእ እምኵሉ። ከዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔየ ወእምነ ኵልክሙ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። መሐራ። ወረሰያ ሥሉስ ቅዱስ መሐረነ፣ ሥሉስ ቅዱስ ሥሉስ ቅዱስ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ንኽሓድገልና። ንኣብ ንወልድ ንመንፈስ ቅዱስ ምስጋና ይኹን ንዘለዓለም ዓለም። ተሳለነ። ሰላም ለኩልክሙ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩምን ብፁዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ብፁዕ በስመ እግዚአብሔር ትንኩልቱ ወዘኢነጸረ ውስተ ከንቱ። ወዘኢነጸረ ውስተ ከንቱ ውስተ መዓት ወሐሤት። ብዙኀ ገበርከ እግዚኦ እየ በንክረከ። ብፁዕ ብእሲ እስመ እግዚአብሔር ትውክልቱ። ወዘኢነጸረ ውስተ ከንቱ ውስተ መዓት ወሐሤት። ብዙኀ ገበርከ እግዚኦ አምላኪየ መንክረከ። ብፁዕ ብእሲ ዘስመ እግዚአብሔር ወዘኢነጸረ ውስተ ከንቱ ውስተ መዓት መዓት ወሐሤት። ብዙኀ ገበርከ እግዚኦ አምላኪየ መንክረከ። ብፁዕ ብእሲ ዘስመ እግዚአብሔር ትውክልቱ። ወዘኢነጸረ ውስተ ከንቱ ውስተ መዓት ወሐሤት። ብዙኀ ገበርከ እግዚኦ አምላኪየ መንክረከ። ሃሌሉያ። ቁሙ ወአጽምዑ ወንጌል ለቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ተሰብከ ዮሐንስ ቃለ። ኩሉ ግዜ ይምሃረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና፣ ጸሎትናን መስዋዕትናን ይቀበለልና። ዝዓረፉ ነፍሳት ኣቡነ ሐዋርያ ሥላሴ፣ የማነ ብርሃን፣ ወልደ ገብርኤል፣ ተስፋ ሥላሴ፣ ተስፋ ማርያም፣ ኪዳነ ማርያም፣ ወለተ ትንሣኤ፣ ኣብርሃ ጽዮን፣ ነፍሰ ኩሎም ሰማዕታት ገነት መንግሥተ ሰማይ ኣዕርፈልና፣ ሰላሙ የብዝሓልና፣ መዓቱን ምሕረቱን ናብቲ ግዜ ይመልሰልና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እያ። ኣዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማኅፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ንኽሓድገልና ነፍልጥ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግሥት። መንግሥትን ጽድቅን እተበስር ዘወፈየኒ ወፍየካ ኣለኹ። ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓንናን ኢየሱስ ክርስቶስ እዩ። ንኽብረ ክብርን ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 3 ካብ ቁጽሪ 22 ክሳብ 28። ድሕሪ እዚ ኢየሱስ ምስ ደቀ መዛሙርቱ ናብ ምድሪ ይሁዳ ኸደ። ኣብኡ ኸዓ ምሳታቶም ይመላለስን የጥምቕን ነበረ። ዮሃንስ ገና ናብ ቤት ማእሰርቲ ኣይኣተወን ነበረ እሞ፣ ኣብ ሄኖን ኣብ ጥቓ ሳሌም ብዙሕ ማይ ስለ ዝነበረ፣ ዮሃንስ ኣብኡ የጥምቕ ነበረ፣ ይመጹን ይጥመቑን ከኣ ነበሩ። ሽዑ ኣብ መንጎ ደቀ መዛሙርቲ ዮሃንስን ሓደ ኣይሁዳውን ብዛዕባ ምጽራይ ክርክር ተንስአ። ናብ ዮሃንስ መጺኦም፣ "መምህር፣ እቲ ኣብ ማዕዶ ዮርዳኖስ ምሳኻ ዝነበረ፣ ንስኻ እውን ዝመስከርካሉ፣ እንሆ ንሱ የጥምቕ፣ ኩሉ ኸኣ ናብኡ ይኸይድ ኣሎ" በልዎ። ዮሃንስ ከኣ መሊሱ በለ፣ "ሰብ ካብ ሰማይ እንተ ዘይተዋህቦስ፣ ሓንቲ እኳ ክወስድ ኣይክእልን እዩ። ኣነ ቀቅድሚኡ ደኣ ተለኣኩ እምበር ክርስቶስ ኣይኮንኩን ከም ዝበልኩ፣ ንስኻትኩም ባዕልኻትኩም ምስክረ ኢኹም። ብወዲ ዝኣምን ናይ ዘለኣለም ህይወት ኣለዎ።" ንኣምን ቃለ ቅዱስ ወንጌል። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና እዚ ኹን፣ ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉ ግዜ፣ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። እቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ፣ ከመይ ከምቲ ነቲ ዘይተጠመቐ ዘውጽእዎ ሓቢርካ ከይትወጽእ። ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ስማዕ። ኣታ ሰብ፣ ስርየት ሓጢኣት ክትቅበል እንተ ደኣ ትደሊ ኾይንካ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውጽኣካ እያ። ባዕዲ ኣብ ማእከላ ስለ ዘይርከብ፣ ንስኻ ንዘለኣለም ናብኣ ምእንቲ ከይትኣቱ፣ ኣብ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ፣ ሕጽይቱ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን። ባዕዲ ግና ኣይተዋህቦን እሞ፣ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ፍጹም መግቢ ገይሩ ዝሰርዕ ዝረኣየ መርዓዊ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ፣ ዓለም ካብ ዝፍጠር ከኣ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዕኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ኸኣ ክሳዕ ዘለኣለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ፣ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ፣ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ዝተፈትሑ ናጻ ዝወጹ ንኹን። ሓጥእን በደለኛን ዝኾንኩ ብኣይ ብቃል ባርያኻ እውን ብፍልጠትን ብዘይ ፍልጠትን እንተበደልዎ፣ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንኣይ ትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናጻ ዝወጹ ንኹኑ። ሓጥእን በደለኛን ዝኾንኩ ብኣይ ብቃል ባርያኻ እውን ዝተፈትሑ ይኹኑ። ኦ መሓሪ፣ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንኣይ ንባርያኻ ሓጢኣተይ ስረየለይ፣ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ ዝተፈታሕናን ናጻ ዝወጻናን ግበረና፣ ንኹሉ ዝዃን ፍትሓዮ። ሓጢኣተኛን ዝኾንኩ ንኣይን ኣገልጋሊኻን ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳሳትና ብፁዕ ኣባ እንጦንዮስ ዘክሮ፣ ንብፁዕ ጳጳስና ኣባ መቃርዮስ ዘክሮ። ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንመራሕቲ ሃገርና መመሓደርትን ፍርሃት ስምካን ምስትውዓልካን ጥበብካን ምልኣዮም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉስ መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለዉ ንጹሃን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ነፍሲ ባሮትካ ኩሎም፣ ነፍሲ ኣቡነ ኣርኣያ ስላሴ፣ የማነ ብርሃን፣ ወልደ ገብርኤል፣ ተስፋ ስላሴ፣ ተስፋ ማርያም፣ ኪዳነ ማርያም፣ ወለተ ትንሳኤ፣ ኣብርሃ ጽዮን፣ ነፍሲ ኩሎም ሰማዕታት ኤርትራ፣ ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓስኻ ምሓል ምጓዝና ኣድሕነና። ባሕረ ደም ረኽሰት ምስ ከሓድትን ለወጥቲ ሃይማኖትን ምስ ኣረማውያን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። እግዚኣብሔር ኣምላኽና ኣብ ልዕሊ መላእኽትን ኣሕሉቕ መላእኽትን ኣጋእዝትን ስልጣናትን ኪሩቤልን ሱራፌልን እትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዑል ዝኾንካ ኢኻ። ንትሑታት ካብ ምድሪ ዘተንሳእካዮም ናብ ሰማያት ድማ ዘልዓልካዮም ንስኻ ኢኻ። ማእለያ ብዘይብሉ ብዝሒ ምሕረት ከኣ ንምድሓንና ሓድሽ መገዲ መራሕኻና። ኦ መሓሪ መፍቀር ሰብ፣ ምስጢር ቅድስናኻ ክንፈልጥን ንኣና ነዳያን ህዝብኻ ብፍቓድካ ለበምካና። ቃልካ ግሩም እዩ፣ እዚ ዝሰርዓኻልና ክብሪ ድማ ምስጉን እዩ። እግዚኣብሔር ኣምላኽና ለዋህ መፍቀር ሰብ ልማኖና ተቐበል። ናብ ኣዳራሽ ቅድስናኻ ክንኣቱ ብቕንዕቲ ሃይማኖት ኮይና ነታ ንኣገልግሎትካ ዝተሰርዐት ምስጢር ቃላትካ ከነንብብን ብቑዓት ግበረና። ግብሪ ሓጢኣትን ርኹስ ሕሊና ካባና እተርሕቕ ብርሃን ጎይትነትካ ኣብርሃልና። እሳታውያን ክቐርብዎ ዘይኽእሉ ዝባላዕ ሓዊ ሃብቲ መንፈስ ቅዱስ ኣሕድረልና። ከመይ እኩይ ሕሊና ዘንድድን ዘጥፍእን ንሱ እዩ። ንኣዒንቲ ልባትና ፍልጠት ሃብ፣ ከናፍርና እውን ካብ እኩይ ነገር ሓሉ። ሰላም ሃበና፣ ጽድቂ መሃረና፣ ልብስናን ፈውሲ ሕማምናን ናይ ፍጥረትና ሓኪም ንስኻ ኢኻ እሞ፣ ነዚ ቅዱስ ምስጋና ምስጢር ብቑዓት ግበረና። ኣብ ሰማያት ዘሎ ሰናይ መኣዛ ዘለዎ መስዋእቲ ብዘይ ነውርን ርስሓትን ምእንቲ ከነቕርበልካ፣ ኩሉ እኩይ ሕልና ካባና ኣርሕቕ። ብብዝሒ ሳህልኻን ምሕረትካን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍጽም ከኣ፣ እዛ ንነፍስን ስጋን እትወግእ ፍትወት ኣርሕቐልና። ንኣኻ ምስ ለዋህ ሰማያዊ ኣቦኻን ምስ መሕወይ መንፈስ ቅዱስን ምስጋናን ዕቤትን ክብርን ነዕርግ ኣለና ንዘለኣለም ዓለም ኣሜን። ልዑል እግዚኣብሔር ኣምላኽና ንምድሓንና ነዚ ዓብዪ ምስጢር እዚ ዝመራሕኻና፣ ንሕና ትሑታት ባሮትካ ኣብዚ ቅዱስ መሰዊእኻ ኣገልገልቲ ክንከውን ዘይብቑዓት ክነስና ዝጸዋዕኻና ንስኻ ኢኻ። እሞ መምህርና ነዚ ኣገልግሎት እዚ ናብ ስርዓት ቅዳሴን ናብ ፍርዲ ከየውድቐና ኣብዚ ቅድሚ ዓብዪ ጎይትነትካ እነቕርበልካ መባእ ምስጋና ውዳሴን ዕቤትን ተድላን ብዘለዎ ኣብ መቕደስካ ክንፍጽም ብሓይሊ መንፈስ ቅዱስ ብቑዓት ግበረና። ወሃብ መድሃኒት ጸጋ እትልእኽ እግዚኣብሔር ንነፍሲ ወከፍ ኣብ ኩሉን ብኹሉን እትገብር ኣብ ጎይታ ኣምሃና ኣብ ቅድሜኻ ቅብልቲ ከም እትኸውን ግበረልና። እወ ጎይታናን ኣምላኽና ንልምነካን ንማልደካን ኣለና። ንህዝብኻ ብምኽንያት ሓጢኣቶምን ብፍላይ ድማ ብሓጥእ ባርያኻ ብምኽንያት ኣበሳይ ኣይትሕደጎም። እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ። ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምስኡን ምሳኻ ማዕረ ዝኾነ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ሃሌሉያ። ኣነስ ብምሕረትካ ኣብ ቤትካ ክኣቱ እየ። ንዓኻ ብምፍራህ ኣብ ኣዳራሽ መቕደስካ ክሰግድ እየ። ኦ ጎይታ፣ ምህልል ኣፈይ ስለ ዝሰማዕካኒ፣ ብምሉእ ልበይ ክግዝኣልካ እየ። ኣብ ቅድሚ መላእኽትኻ ክዝምረልካ እየ። ኣብ ኣዳራሽ መቕደስካ ድማ ክሰግድ እየ። ካህናትካ ጽድቂ ይለብሱ፣ ጻድቃንካ ኸኣ ብሓጎስ ደስ ይብሎም። ብስም ሕጻእቲ ነጽገኒ እሞ እነጽህ፣ ተሓጽበኒ፣ ካብ በረድ ከኣ እጽዕዱ። ካብ ኣበሳይ ኣንጽሃኒ፣ ካብ ሓጢኣተይ ድማ ሕጸበኒ ኣንጽሃኒ፣ ካብ ዝተሰወረ ኣንጽሃኒ፣ ንባርያኻ ካብ ባዕዲ ኣምልኾ ኣድሕነኒ። ሰማያዊ ሕብስቲ ሃብካዮም፣ ደቂ ሰብ ሕብስቲ መላእኽቲ በልዑ። ኣእዳወይ ብንጹህ እሓጽብ ኣለኹ፣ ጎይታ፣ መሰውኢኻ ድማ እእውድ ኣለኹ። ኣብ ድንኳንካ ዞርኩ መስዋእቲ ሰዋእኩ፣ እልል በልኩሉ። ኣብ ቅድሜኻ ነቶም መከራ ዘጽግቡኒ መኣዲ ሰርዓኻለይ። ንርእሰይ ድማ ብዘይቲ ቀባእካዮ፣ ጽዋእካ ጸሚዑ ርዎ ኸኣ ጽዋእ ህይወት እቕበል፣ ስም እግዚኣብሔር ከኣ እጽውዕ። ኣብ ቤት እግዚኣብሔር ነዊሕ ዘመን ምእንቲ ክነብር፣ ብኹሉ ዘመን ህይወተይ ምሕረትካ ይስዓበኒ። ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ንኣብን ንወልድን መንፈስ ቅዱስን ንዘለኣለም ዓለምን ኣሜን። ኦ ብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ። በስመ ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ በኣብ ኣብ ሰማያ ሰማያት ወሪዱ ነዚ መስዋዕቲ ዘጽለለላን ዝቕድሰላን እዛ ዕለት እዚኣ ክንደይ ተፍርህ እያ፣ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩ። ኩሉ ዘገብራ ለጽድቅ ጻድቅነቱ ወዘያከብር ሰንበተ ይበል ፈላሲ ዘገብረ ኀበ እግዚአብሔር ይፈልጠኒ እምሕዝቡ። ዘገብራ ለጽድቅ ወዘያከብር ሰንበተ ኦ ጎይታ፣ ነዚ ቁርባን እዚ ንኣኻ ዘቕረቡ ምእንቶም እዞም ዘዘከሩ ንኹሎም ድማ ኣብ ሰማያት ዘሎ ዓስቦም ሃቦም። ብዝበለጸ ድማ በዛ ዕለት እዚኣ ናባኻ ዘምጽኣልካ ባርያኻ ዝተቐበለሉ ቁርባን ኣቤል ጻድቕ መስዋዕቲ ኣቦና ኣብርሃምን ካብታ መመለጥካ 2 ሳንቲም ከም ዝተቐበልካ፣ ከምኡ እውን ብዙሕን ውሑድን ሕቡእን ግዱድ ዝኾነ ናይ ባሮትካ ምዃኑ ተቐበል። ኣባይቶም ካብ ኩሉ ሰናትካ ምልኣ ቅዱስ ስምካ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጎይታ፣ ገጽካ ደለኹ፣ ናትካ ገጽ ዘለኹ መገዝካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነና ኣይትግደፈኒ፣ ኣምላኸይን መድሓኒን ካብ መሸለል ኣይትበለኒ። ኣውሎጂዮስ ቲልዮስ ኢየሱስ ክርስቶስ ወዲ ሕያው እግዚኣብሔር፣ ኣጊዮስ ማንጦስ ፓልማ መንጦን ኣላዲኖን ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ፣ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕቤት ዝቕበል ይኹን። ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካንን ኣብ ውሽጢ መርከብ ንኤልያስ ኣምባ ቀርሜሎስ ዳዊት ኣብ ዓውደ ኦሪና ኢያቡሳዊት ኣብ ቤተ መቕደስ ከኣ 2 ሳንቲም ካብ መበለት ዝተቐበልካ፣ ከምኡ ናይ ሓጥእ ባርያኻ መባኡን ቁርባኑን ተቐበል። በጃ ሓጢኣተይ ይኹን። በዛ ዓለም እዝን ብዝመጽእን ሰናይ ዋጋ ፍደዮ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። እግዚኣብሔር ጓሳየይ እዩ፣ ክጎድለኒ የብለይን። መሳኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ። ብርባርባ ኣድና ሞት እኳ እንተኸድኩ፣ ንስኻ ምሳይ ኢኻ እሞ ክፉእ ኣይፈርሕን እየ። ንስኻ ኣብ ቅድሚ ገጽ ጸላእተይ መኣደይ ትሰርዓለይ፣ ንርእሰይ ብዘይቲ ትለኽዮ። ጽዋኣይ መሊኡ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ንዘለኣለም ክነብር እየ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ንኹሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጎይታና፣ ኣብ ቃና ናይ ገሊላ ምስ ጸዋዕካ ናብ መርዓ ዝኸድካ እሞ ዝባረኽካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ እውን ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኩን እሞ፣ ወይኒ ደስታን ሓጎስን ምላእ፣ ንሰናይ ነገርን ንህይወትን ንመድሃኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን፣ ሎምን ኩሉ ሳዕ ንዘለኣለም። በዓል ሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንኹን፣ ሎምን ኩሉ ሳዕን ንዘለኣለም ዓለም። ኣቦታተይን ኣሕዋተይን ምንታይን ምእንቲ እዚ መስዋእቲ እዚ ንጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይቲ በኩሪ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋእቲ ከም ተቐበለ መስዋእትኻን ቁርባንካን ይቀበለልካ። ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከም ኣብ ሰማይ ከምኡ ድማ ኣብ ምድሪ ይኹን። እንጀራና ሎሚ ሃበና። ንዝበደሉና በደሎም ከም ዝሓደግናሎም በደልና ኣድሕነና እምበር ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዮም። ኣሜን። ኦ ኣደ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ሕልናኺ ድንግል ኢኺ፣ ስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰላም ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንሓጢኣት ገና ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኦ ኣቦይ ቀሲስ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን ብብሩህ ገጹ ይቀበለልካ። ኦ ጎይታ ከተድሕነኒ ስመር ንበል ሰለስተ ግዜ። ኦ ጎይታ ከተድሕነኒ ስመር፣ ኦ ጎይታ ከተድሕነኒ ስመር፣ ኦ ጎይታ ከተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ደው ንበል። ኣሐዱ ኣብ ቅዱስ ኣሐዱ ወልድ ኩልክም ኣሕዛብ። ኩሉ እስመ ጸናት ምሕረቱ ላዕሌነ። ስብሐት ለአብ ወወልድ ወመንፈስ ቅዱስ። ወመንፈስ ወለዓለመ ዓለም አሜን። ሰላም ለኩልክሙ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን ሓልዩናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳብ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣ ኣብ ኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚኣብሔር ኣምላኽና ንለምኖ። ኦ ጎይታ እግዚኣብሔር ኩሉ እትሕዝ ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብሪ ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። እግዚኣብሔር ምእንቲ ክምሕረና ይቕረ ክብለልና ኩሉ ግዜ ብሰናይ ገይሩ ምእንታና ጸሎትን ልማኖን ካብ ቅዱሳኑ ክቕበል ካብዚ ብሩኽ ምስጢር ስግኡን ደሙን ብሓድነት ንምቕባል ብቑዓት ክገብረና ሓጢኣትና ክሓድገልና ድለዩን ለምኑን። ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ታቦት እዚ እውን ኣርሕቕ። ዘጥዕምን ዝሓይሽን ኩሉ ነገር ኣዘልና። ተመንን ቀረበይትን ኩሉ ሓይሊ ጸላእ ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ በልሃና እምበር ኣብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕሬታን ምሳኻ ማዕረ ምስ ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ተንስኡ ለጸሎት። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። ብሓድሽ ኩሉን ዝሓዘ እግዚኣብሔር ኣቦን ጎይታናን ኣምላኽናን መድሓንናን ኢየሱስ ክርስቶስ ንልምን ኣሎና። ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ዓሰራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማይ ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ በእንተ እለ አበውኡ መባእ። ተንስኡ ለጸሎት። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾነ ንጹህ ቃል ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምን ንምሕጸን ኣለና። መፍቀር ሰብ ካብ ዝናመትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጽዋዕ እዝን ገጽካ ርኢ። ነዚ ሕብስቲ እዚ ባርኮ፣ ነዚ ጽዋዕ እዚ እውን ቅድሶ። ንኽልቲኦም እውን ኣንጽሃዮም። ነዚ ሕብስቲ እዚ ንጹህ ስጋኻ እውን ለውጦ። ኣብዚ ጽዋዕ እዚ ዝተቐድሐ ወይኒ ክቡር ደምካ ይኹን። ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። በምሳሌ እቲ ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም የእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሳዕን ንዘለኣለም ዓለም ኣሜን። ትእዛዝ ኣቦታትና ሐዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣይሕድር። ስግዱ ለእግዚአብሔር በፍርሃት። ወንስብሐከ። ናይ ኑዛዜ ጸሎት። ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝፈተካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንጹርን ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ። ሕጂ ኸዓ መፍቀር ሰብ ካብ ምሕረትካን ልምንን ደልና ኣለና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንካ ኣገልጋሊኻ እውን ኣብ ቅድመ ሰውኢኻ ርእሶም ኣድኖም ዘለዉ ኩሎም ምእመናንን ምኣምንትን ልምነካ ኣለና። መገዲ ምሕረትካ ጽረገልና። ኩሉ መእሰሪ ሓጢኣትና ቁረጸልና። ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፍኣት ልቢ ብግብሪ ከመ ብምዝራብ ወይ ከዓ ፍልጠት ምስኣን ተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ ኦ ለዋህ መፍቀሬ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ዝዃን ፍትሓዮም ኦ ጎይታ ነፍሳተ ኣግብርቲከ ወኣእማቲከ ኣቡነ ኣርኣያ ስላሴ፣ የማነ ብርሃን፣ ወልደ ገብርኤል፣ ተስፋ ስላሴ፣ ተስፋ ማርያም፣ ኪዳነ ማርያም፣ ወለተ ትንሳኤ፣ ኣብርሃ ጽዮን፣ ነፍሲ ኩሎም ሰማዕታት ኤርትራ ኣዕርፍ፣ ንዓና ድማ ፍርሃት ስምካ ምልኣና፣ ቅዱስ ፍቓድካ ምፍጻም ኣጽንዓና፣ ኦ ለዋህ ጎይታና ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ንዓኻ ምስጋናን ክብርን ነቕርብ ኣለና። ሰማያዊ ምስ ዝኾነ ሄር ኣቦኻን ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። እግዚኣብሔር ብምሕረቱ ሓደ ክገብረና ምእንቲ ሓድነት ዝህብ ስጋኡን ደሙን ሰላም ንልምን ኣሎና። ኣሜን። ጎይታ ይቕረ በለልና። ናቱ እምነት ብንጹህ ክንሕሉ ምእንቲ ሃይማኖትና ንልምን ኣሎና። ሰንበተ ሰምዳና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና። እግዚኣብሔር መሶብ ክወፀልና ምእንቲ ቅዱሳን ነቢያት ንልምን ኣሎና። ንሳቶም ከም ዘስመርዎ ንሕና እውን ከነስምሮ እግዚኣብሔር ምእንቲ ክህበና ዕድሎም ክኸፍለና ምእንቲ ላእካነ ሃዋርያት ንልምን ኣሎና። እቲ ናቶም ሰማዕትነት ክንፍጽም እግዚኣብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና። ብንጹህ ልቦና ንሃይማኖት ቃል ብዘይጉድለት ዘቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚኣብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳስና ኣባ ኣንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ንልምን ኣሎና። እግዚኣብሔር ናይ ክህነት ስልጣን ካብኣቶም ከይረሓቐ ትግሃቱን ፍርሃቱን ክሳብ መፈጸምታ ክህቦም ጻምኦም ክቕበል ምእንቲ ቀሳውስቲ ንልምን ኣሎና። ፍጹም ቅልጥፍና ክህቦም ብንጽህና ቀርቡ ጻምኦምን ፍቕሮምን ክዝከር ምእንቲ ዲያቆናት ንልምን ኣሎና። ድሌት እምነቶም ክፍጽሙ ትግሃት ክህቦም ምእንቲ ረዳእቲ ዲያቆናት፣ ኣንበብቲ መጻሕፍትን መዘምራን ንልምን ኣሎና። ኣሜን። ኦ ጎይታ ልማኖአን ክሰምዕ ዝዓዝ ጸጋ መንፈስ ቅዱስ ኣብ ልበን ክሕድርን ጻመን ክቕበልን ምእንቲ መበለታትን ረዳኢ ዘይብለን ንልምን ኣሎና። ኣሜን። ኦ ጎይታ ይቕረ በለልና። ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንልምን ኣሎና። ኣሜን። ኦ ጎይታ ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና። ብንጽህና ኮይኖም ክሕልዉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናን ንልምን ኣሎና። እግዚኣብሔር ሰናይ ዕድልን ሓዳርን ምስራ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ስላሴ ክሓትሞም ምእንቲ ሓደስቲ ኣመንቲ ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሕ ሃገርና ንልምን ኣሎና። ኣሜን። ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣንን ንልምን ኣሎና። ኣሜን። ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። ኣሜን። እግዚኣብሔር መንገዲ የማን ክመርሖም ናብ ማሕደሪኦም ከኣ ብሰላም ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንልምን ኣሎና። ኣሜን። ምእንቲ ነናይ ዕለቱ ሲሳዮም ክህቦም ምእንቲ ጥሙያትን ጽሙኣትን ንልምን ኣሎና። ኣሜን። ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምን ኣሎና። ካብ ማእሰርቶም ክፈትሖም ምእንቲ እሱራት ንልምን ኣሎና። ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና። ትዕግስትን ጽኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና። ብቕልጡፍ ክፍውሶም ምሕረቱን ጸጋኡን ክልእኸሎም ምእንቲ ሕሙማትን ድውያትን ንልምን ኣሎና። ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና። በደሎም ከይሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። ኣሜን። ኦ ጎይታ ይቕረ በለልና። ዝናም ኣብ ዘድልዮ ስፍራ ክዝንም ምእንቲ ዝናም ንልምን ኣሎና። ኣሜን። ኦ ጎይታ እግዚኣብሔር ንኣፍላግ ክሳብ ወሰን ዓቕሞም ክመልእ ምእንቲ ማያት ኣፍላግ ንልምን ኣሎና። ኣሜን። እግዚኣብሔር ንምድሪ ዝራእቲ ዝዝራእን ዝዕጸድን ፍረ ኺህባ ምእንቲ ፍረ ምድሪ ንኹልና ብጸሎት ንልምን። መንፈስ ሰላም ክኸድነና ንልምን ኣሎና። ኣሜን። ኦ ጎይታ ይቕረ በለልና። እምበኣር መንፈስ ቅዱስ ንተንስእ፣ ልብና ብጸግኡ ክንዓቢ ብስሙ ክንምካሕ፣ ኣብ መሰረት ነቢያትን ሃዋርያትን ክንነጽ፣ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ንስገድ ወመንፈስ ቅዱስ ሠለስቱ አሐዱ። ስገድ። ወመንፈስ ቅዱስ ሠለስቱ አሐዱ። ስገድ። ወመንፈስ ቅዱስ ሠለስቱ አሐዱ። ክርስቲያን ማኅደረ መለኮት። ማርያም ወላዲተ አምላክ። ስሙረ። ንሰግድ ለከ ክርስቶስ ወመንፈስ ቅዱስ ማሕየዊ። መልኣኽ ናብ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ ተሓጐሲ፣ ደስ ይበልኪ፣ ባህ ይበልኪ፣ ባህ ይበልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ሓጢኣትና ክሰርየልና ክርስቶስ ወድና ምሕረት ለምንልና። ተንሥእ ለጸሎት። እግዚኦ። ለኩልክሙ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ዘለከ አቤት ከመ ተቀጸረኒ በጸሎትከ ቅድስት። እግዚኣብሔር መስዋዕትኻ የምዕዝ፣ መዓዛ ዕጣን ክህነትካ ኸዓ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮን ዘካርያስን ከም ተቐበለ ይቀበለልካ ይፍቲ። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር መስዋዕትኻ የምዕዝ፣ መዓዛ ዕጣን ክህነትካ ብጽድቂ ይሓሉ። ከምቶም ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮን ዘካርያስን ከም ዝተቐበለ ይቀበለልካ ይፍቲ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድሪ ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። አሜን። ኩሉ ንጎይታናን ኣምላኽናን መድሓኒናን የሱስ ክርስቶስ ዘየፍቅሮን ብኽልተ ወገን ድንግል ማሕደር መንፈስ ቅዱስ ካብ ዝኾነት ካብ ቅድስት ድንግል ማርያም ምውላዱ ዘይኣምን ዘበለ ከምቲ ጳውሎስ ዝበሎ ክሳብቲ ሓድሽ ምጽኣት ዝተፈለየ ይኹን። መልእኽቲ ሃዋርያ ጳውሎስ ናብ ሰብ ዕብራውያን ምዕራፍ 2 ካብ ፍቕዲ 1 ክሳብ 11። ስለዚ ምእንቲ ኸይንጠፍእ ናብቲ ዝሰማዕናዮ ኣዚና ኸነቕልብ ይግብአና እዩ። እቲ ብመላእኽቲ ዝተነግረ ቃል ክትእዘዞ ዝግባእ ሓቂ ካብ ኮነ፣ ኩሉ በደልን ዘይምእዛዝን ከኣ ፍቓዱ ዝቕበል ካብ ኮነ፣ ንሕና ግዳ ክንድዚ ዝዓቢ ምድሓን ዕሽሽ ክንብል ከለና ከመይ ጌርና ክንመሉቕ ንኽእል? ስለዚ እቲ ብመጀመርታ ብጎይታ ዝተነግረ ድሕነት በቶም ዝሰምዕዎ ተረጋጊጹልና እዩ። ኣምላኽ ከኣ ብትእምርትን ብዘደንቕ ነገራትን በበይኑ ዝኾኑ ተኣምራትን በቲ ኸም ፍቓዱ ዝዕድሎ መንፈስ ቅዱስ ገይሩ ኣረጋጊጹልና እዩ። እታ ብዛዕባኣ እንዛረብ ዘሎና እትመጽእ ዓለምሲ ኣብ ትሕቲ መላእኽቲ ኣየግዝኣን። እኳ ደኣ ኣብ ገሊኡ ንስኻ እትዝክሮስ ሰብ እንታዋይ እዩ? ወይስ ንስኻ እትኣልዮስ ሰብ እንታይ እዩ? ካብ መላእኽቲ ንቑሩብ ግዜ ኣትሓትካዮ። ኣኽሊል ክብርን ግርማን ደፋእካሉ፣ ንኹሉ እውን ኣብ ትሕቲ ኣእጋሩ ኣግዛእካዮ። ኩሉ መስኪሩ ኣሎ። ንኹሉ ከግዝኦ፣ ኩሉ ንዕኡ ዘየግዝኦ ሓንቲ እኳ ኣይሓደገን። ግናኸ ኩሉ ከም ዝግዝኦ ኣይንርእዮን ኣሎና። እቲ ካብ መላእኽቲ ንቑሩብ ግዜ ትሕት ኢሉ ዝነበረ ኢየሱስ ግና ብምኽንያት ሞቱ ሕጂ ኣኽሊልን ክብርን ግርማን ደፊኡ ንርእዮ ኣለና። እዚ ኸኣ ንሱ ብጸጋ ኣምላኽ ኣብ ክንዲ ኩሉ ሰብ ስለ ዝሞተ እዩ። እቲ ኩሉ ምእንትኡ፣ ኩሉ እውን ብእኡ ዝተፈጥረ፣ ንብዙሓት ውሉድ ናብ ክብሪ ምእንቲ ኸእትዎም፣ ነቲ ናይ ድሕነቶም መራሒ ብስቓይ ፍጹም ክገብሮ ተገብኦ። እቲ ዝቕድስን እቶም ዝቕደሱን ካብ ሓደ መበቆል እዮም። በዚ ምኽንያት እዚ ኸኣ ስምካ ነሕዋተይ ክነግሮም እየ፣ ኣብ ማእኸል ማሕበር እውን ምስጋናኻ ክዝምር እየ። በረኸት ናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሃ ጽዮን ቅድስ ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሲ ዘነሣእከ አክሊለ ሰአል ወጸሊ በእንቲአነ ያድኅን ነፍሳቲነ በብዝኀ ሣህሉ ወምሕረቱ በእንተ ስሙ። ተንሥኡ ለጸሎት። እግዚኦ ተሣሃለነ። ምስለ መንፈስከ። ንጽሕት ወውክብት ኅርይት ወሥምርት ክብርት ወልዕልት መልእክተ መንፈስ ቅዱስ ዘተፈነወት እምአፈ ዮሐንስ ሐዋርያ ጸሎቱ ወበረከቱ የሀሉ ምስለ ኩልነ ሕዝበ ክርስቲያን ወያዕርፍ ነፍሰ አቡነ አርአያ ሥላሴ የማነ ብርሃን ወልደ ገብርኤል ተስፋ ሥላሴ ተስፋ ማርያም ኪዳነ ማርያም ወለተ ትንሣኤ አብርሃ ጽዮን ለዓለመ ዓለም። መልእኽቲ ሃዋርያ ዮሃንስ ቀዳመይቲ ምዕራፍ 5 ካብ 1 ክሳብ 13። ንኢየሱስ ንሱ ክርስቶስ ምዃኑ ዝኣምን ዘበለ ኩሉ ካብ ኣምላኽ ዝተወልደ እዩ። ንወላዲ ዘፍቅሮ ኩሉ ኸኣ ነቲ ካብኡ እተወልደ እውን የፍቅሮ። ንኣምላኽ ምስ እነፍቅሮ፣ ትእዛዛቱ እውን ምስ እንሕሉ፣ ነቶም ውሉድ ኣምላኽ ከም ነፍቅሮም በዚ ኢና እንፈልጥ። ፍቕሪ ንኣምላኽ ከኣ ትእዛዛቱ ክንሕሉ እዩ እሞ፣ ትእዛዛቱ እውን ኣይከቢድን እዩ። ካብ ኣምላኽ ዝተወልደ ዘበለ ኩሉ ንዓለም ይስዕራ። እታ ንዓለም እንስዕረላ ስዕረት ከኣ ንሳ እምነትና እያ። ንዓለም ዝስዕራኸ እቲ ንኢየሱስ ንሱ ወዲ ኣምላኽ ምዃኑ ዝኣምኖ እንተዘይኮይኑስ መን እዩ? እቲ ብማይን ብደምን ዝመጸ እዚ እዩ፣ ማለት ኢየሱስ ክርስቶስ ብማይን ብደምን እምበር ብማይ ጥራይ ኣይኮነን ዝመጸ። እቲ መንፈስ እውን ሓቂ እዩ እሞ፣ እቲ መንፈስ እዩ ዝምስክር ዘሎ። እቶም ዝምስክሩ ኸኣ መንፈስ፣ ማይን ደምን ሰለስተ እዮም። ሰለስቲኦም ከኣ ሓደ እዮም። እቲ ብዛዕባ ወዱ ዝምስክሮ ምስክር እዚ እቲ ምስክር ኣምላኽ እዩ እሞ፣ ምስክር ሰብ እንቕበል እንተኾይንናስ ምስክር ኣምላኽ ካብኡ ይበልጽ እዩ። ብወዲ ኣምላኽ ዝኣምን እቲ ምስክር ኣብ ውሽጡ ኣለዎ። እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝምስክሮ ምስክር ስለ ዘይኣመኖ ንዕኡ ሓሳዊ ገይርዎ ኣሎ። ኣምላኽ ናይ ዘለኣለም ህይወት ከም ዝሃበና እቲ ምስክር እዚ እዩ እሞ፣ እዛ ህይወት እዚኣ ኣብ ወዱ ኣላ። እቲ ወዲ ዘለዎ ህይወት ኣላቶ፣ እቲ ወዲ ኣምላኽ ዘይብሉ ህይወት የብሉን። የሕዋተየ፣ ዓለምን ፍትወታን ሓለፍቲ እዮም እሞ፣ ንዓለምን ነቲ ኣብ ዓለምን ዘሎ ኣይተፍቅርዎ። ስሉስ ዘህቡር ህላዌከ ማይበርነ ናዝዘነ በሣህልከ ቅዱስ ስምከ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። መሰረት ሕጊ ካብ ዝኾኑ ንጹሃን ሃዋርያት ተረኽበ ዝዘና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳተ ኣግብርቲከ ወአእማቲከ አርአያ ሥላሴ፣ የማነ ብርሃን፣ ወልደ ገብርኤል፣ ተስፋ ሥላሴ፣ ተስፋ ማርያም፣ ኪዳነ ማርያም፣ ወለተ ትንሣኤ፣ አብርሃ ጽዮን፣ ነፍሲ ኩሎም ሰማዕታት ኤርትራ ለዓለመ ዓለም። ግብረ ሃዋርያት ምዕራፍ 10 ካብ ቁጽሪ 30 ክሳብ 39። ቀርኔሌዎስ ድማ ቅድሚ ኣርባዕተ መዓልቲ ብታስዓይቲ ሰዓት ኣብ ቤተይ ኮይነ እጽሊ ነበርኩ። እንሆ ኸኣ ዘብርህ ክዳን እተኸድነ ሰብኣይ ኣብ ቅድመይ ደው በለ እሞ፣ ቀርኔሌዎስ፣ ጸሎትካ ተሰሚዑ፣ ምጽዋትካ ድማ ኣብ ቅድሚ ኣምላኽ ተዘኪሩ እዩ እሞ፣ ናብ ኢዮጴ ልኢኽካ ነቲ ጴጥሮስ ዝበሃል ስምዖን ጸውዓዮ። ንሱ ኣብ ገምገም ባሕሪ ኣብ ቤት ስምዖን ፈሓቅ ቆርበት ጋሻ ኮይኑ ሰፊሩ ኣሎ። ንሱ ምስ መጸ ክነግረካ እዩ በለኒ። ሽዑ ብኡ ብኡ ናባኻ ለኣኩ፣ ንስኻ ድማ ብምምጻእኻ ጽቡቕ ገበርካ። ሕጂ ኸኣ ካብ ጐይታ እተኣዘዝካዮ ዘበለ ምእንቲ ክንሰምዕሲ፣ ኩላትና ኣብ ቅድሚ ኣምላኽ ኣብዚ እኔና በሎ። ሽዑ ጴጥሮስ ኣፉ ኸፊቱ በለ፣ ኣብ ኩሉ ህዝቢ ንኣምላኽ ዝፈርህን ቅንዕና ዝገብርን እንተሎ፣ ኣብኡ ቅቡል እዩ እምበር፣ ኣብ ኣምላኽ ኣድልዎ ከም ዘየልቦ ብሓቂ ኣስተብሃልኩ። እቲ ናብ ደቂ እስራኤል ብኢየሱስ ክርስቶስ ንሱ ኸኣ ጐይታ ኩሉ ሰላም እናኣበሰሮም እተላእኸ ቃል፣ እቲ ድሕሪ እታ ዮሃንስ ዝሰበኻ ጥምቀት ካብ ገሊላ ጀሚሩ ናብ ኩላ ይሁዳ ዝበጽሐ ቃል፣ ማለት ብዛዕባ ኢየሱስ በዓል ናዝሬት፣ ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ፣ ኣምላኽ ምስኡ ከም ዝነበረ፣ ከም ዝኾነ እናዞረ ጽቡቕ ከም ዝገበረ፣ ነቶም ሰይጣን ዝሰዓሮም ኩሎም ከኣ ከም ዘሕወዮም ንስኻትኩም ትፈልጡ ኢኹም። ነቲ ኣብ ሃገር ኣይሁድን ኣብ ኢየሩሳሌምን ዝገበሮ ኩሉ ንሕና እውን ምስክር ኢና። ንዕኡ ኣብ ዕንጸይቲ ሰቒሎም ቀተልዎ። ናይ እግዚኣብሔር ቃል መልአ፣ ዓበየ፣ ተላዕለ ድማ፣ ኣብ ቅድስት ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከኣ ዝኣምኑ በዝሑ። ቅዱስ፣ ቅዱስ፣ ቅዱስ ቅዱስ፣ ቅዱስ፣ ቅዱስ ወልድ ዋሕድ መንፈስ ቅዱስ እግዚኣብሔር ኣምላኽና፣ መስዋእቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዲ በጃኹም በጊዕ ኣዳሊኻ ዘውረድካሉ ጎይታ፣ ከምኡ መስዋእታ ነዚ መዓዛ ዕጣን እዚ ንተቐበል፣ ኣብ ክንዱ ድማ ብዝሒ ሳህልኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩቕ ጨና ሓጢኣት ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ናይ ምስግናኻ ንጹሃን ክንከውን፣ ኣገልገልቲ ክንከውን ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። መንፈስከ። ቅድስቲ ዝኾነት ሓንቲ ቤተ ክርስቲያን፣ ብእግዚኣብሔር ድማ ቅንዕቲ ዝኾነት። ጸልዩ። ድሕነት ልንምላርኪ ክብሪ ዝተመላእኪ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ሓጢኣትና ክሓድገልና፣ ጸሎትና ናብ ላዕሊ ናብ ፍቕሪ ወድኻ ኣዕርግልና። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ኦ ንጽህቲ ድንግል፣ ነፍሳትና ምሕረት ገብረልና፣ ሓጢኣትና ክሓድገልና፣ ናብ ጎይታና ለምንልና። ኦ ድንግል ማርያም ቅድስቲ ንጽህትን ወላዲተ ኣምላክ ደስ ይበልኪ። ብሓቂ ምእንቲ ደቂ ሰብ እትልምን፣ ሓጢኣትና ክሓድገልና፣ ናብ ክርስቶስ ወድኺ ለምንልና። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣለና። ዝውእቱ ጊዜ ባርኮት ወዝውእቱ ጊዜ ዕጣን ይእቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትሜዓዝ እምኩሉ ዕጣን ዘወለደቶ መጽአ ወኣድኀነ። ዕፍረት ምዑዝ ኢየሱስ ክርስቶስ ንዑ ንስገድ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ረከቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ወልቡና ለዳዊት ወጥበብ ለሰሎሞን። ወቀነከ በለ ሳሙኤል እስመ ውእቱ ዘይቀብእ ነገሥ። መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ማርያም እስመ ዘውስተ ከርሣ ማርያም ድንግል ንጽሕት ሰምራ አብ ወአሰርገዋ ደብተራ ለማኅደረሁ። ወሕግ ለሙሴ ወኪዳን ለአሮን ወዕጣን ለዘካርያስ ካህን። ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣነ ሑሬ። ሱራፌል ይሰግድ ሎቱ ወኪሩቤል ይሴብሕዎ ይጸርሑ እንዘ ይብሉ ቅዱስ፣ ቅዱስ፣ ቅዱስ እግዚአብሔር ወክቡር በውስተ ረበዋት። ውእቱ ዕጣኑ መድኃኒነ እስመ መጻእከ ወአድኀንከነ ቅዱስ እግዚአብሔር ቅዱስ ካብ ቅድስት ድንግል ማርያም ዝተወልደ፣ ኦ ጎይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ፣ ምስጋና ናብ ሰማያት ዝዓረገ፣ ብየማን ኣቦ ዝተቐመጠ፣ ንሕያዋን ንሙታትን ክፈርድ ከም ብሓድሽ ክመጽእ እዩ። ጎይታ ይቕረ በለልና። ምስጋና ምስጋና ንበል። ምስጋና ንመንፈስ ቅዱስ ሎምን ኩሉ ሳዕን ይኹን ዘለዓለም ዓለም። ኣሜን፣ ኣሜን። ይኹን፣ ይኹነልና። ቅዱስ ሥሉስ እግዚአብሔር ሕያው ተሣሃለነ። ኩልክሙ። ምስለ ሰብሖ ለአምላክ። አጽንዑ ህሊና ልብክሙ። አቡነ ዘበሰማያት፣ አቡነ ዘበሰማያት፣ አቡነ ዘበሰማያት፣ እግዚኣብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነብሱ ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዐንቀፍ ጸልማት ዘውጻኻና፣ ዘይርከብ ብርሃንካ ጸግኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምልዓልን እትልምኖ ነብሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና። ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጎይታ፣ ንልምነካ ኣለና፣ ስምዓና፣ ንዓኻ ንውድሰን፣ ንዓኻ ነመስግን፣ ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንዓኻ ነመስግን ኣለና። ጎይታ ኢየሱስ ክርስቶስ፣ ልመናና ስምዓና። ንዓባሳት ጻድቃን፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ዝተታሕዙ መሕወዪ፣ ንጸማማት ዝኾንካዮም፣ ንሞት ዘለፎ፣ ንጽኑዓት ከኣ ሰቐዮ፣ ብርሃን ዝፈጠረ፣ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእክቲ ዝፈጠርካ፣ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእከ። እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡኻ ማእሰርቲ ሞት ክንስዕር ከበርካና። ካብ ሰብ መራሕቲ ኮነ፣ እቶም ብኣኻ ዝኣምኑ ቅኑዕ ሕሊና ዝሃብካና ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ዝሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና፣ ኣብ ማእከልና ኾንካ ድማ ዓረካና። ኦ ጎይታ፣ ነቶም ዝልመኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ዳዕወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለዓለማዊ ንጉስ፣ ስምዓኒ፣ መበለት ኣጸናንዕ፣ ንዘኽታማት ተቐበል፣ ብሓጢኣት ንዝረኸሱ መሬት ከኣ ኣንጽህ፣ ንዓያሹ ኣለምን ጥፉኣት ምለስ። ኣብ ቤት ማእሰርቲ ዘለዉን ኣድሕን። ኦ ጎይታናን ኣምላኽናን፣ ብሩኽ መንግስቲ ናትካ እሞ ንኹልና ጸጉኽነና። ወለኩልና ኩን ጸወና እስመ ለከ እግዚኦ አምላክነ መንግሥት ብሩክ። ኣሜን በልዎ መላእክተ ሰማይ በጅናነ ቃሉ በሥሉስ ኣካሉ በአማኑኤል ስሙ። ማርያም ወላዲቱ መሓር ኣምላኽ ይምሓረና፣ ይቕረ በሃል ኣምላኽ ይቕረ ይበለልና፣ ጸሎትናን መስዋዕትናን ይቀበለልና፣ ንጸድቀሉ ኣእምሮ ይዓድለና እግዚኣብሔር ኣምላኽና። ኦ ጐይታ፣ መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና። እዚ ናይ ፈተና እዋን ከተሕጽረልና ንልምነካ ኣለና። ገኒሕኻ ተዓረቐና፣ ንሃገርና ንህዝብና ሰላምካን ረድኤትካን ኣውርዶ ጐይታ። ዝሓለፈ መከራ ኣኽለኩም በለና። እግዚኣብሔር ኣምላኽና ንስኻ ይኣክል እንተዘይልካስ ክኣክል ኣይኽእልን እሞ ንስኻ ይኣኽለኩም ክትብለና እህህታ ህዝብኻ ክትሰምዕ ድማ ንልምነካ ኣለና። ንዓለም መመታ ኢድካ ኢድ ምሕረት ዘርግሓላ። ዝዓረፉ ነብሳት ኣቦታትናን ኣዴታትናን ኣቡነ ኣርኣያ ስላሴ፣ የማነ ብርሃን፣ ወልደ ገብርኤል፣ ተስፋ ስላሴ፣ ተስፋ ማርያም፣ ኪዳነ ማርያም፣ ወለተ ትንሳኤ፣ ኣብርሃ ጽዮን፣ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ተኣሲሮም ዘለዉ ፍትሓልና፣ ፋሕ ኢሎም ዘለዉ ኣክበልና፣ ተጨኒቖም ዘለዉ ኣርህወሎም፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ንኹሎም ሓሚሞም ዘለዉ ኢድካ ኢድ ምሕረት ዘርግሓሎም። እግዚኣብሔር ኣምላኽና ልቢ ዝጨከኑ ከተራህርህ ድማ ንልምነካ ኣለና። ንመራሕትን መመሓደርትን ምስትውዓልካን ጥበብካን ርህራሄኻን ክትመልኦም ድማ ንልምነካ ኣለና። ስለ ኩሉ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ይቀደስ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትናን ሓድገትናን ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ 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 ዝተመላኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቑር ወድኺ ጸልይልና ለምንልና። ንኣብን ንወልድን ንመንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም። ኣሜን። ተንሥእ ለጸሎት። ሰላም ለኩልክሙ። ኦ ጎይታ እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም፣ ንዓና እውን ከማታቶም ቃል ቅዱስ ወንጌልካ ብጥብኣት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ወንጌል ቅዱስ። ኦ ጎይታ፣ ካባኻ ንደልዮ ክንረክብ ኣብ ንጽልየሉን ንምለሉን ግዜ ክንዝክሮም ዘኩርና ንዝበሉና ዘክር። እግዚኣብሔር ኣምላኽና ብሞት ንዝቐደመና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሃኒት፣ ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ኣሜን። እስመ መምህረ ሕግ ይሁብ በረከተ ወየሐውር እምኃይል ውስተ ኃይል ወያስተርኢ አምላከ አማልክት በጽዮን። እስመ መምህረ ሕግ በረከተ እምኃይል ውስተ ኃይል ወያስተርኢ አምላከ አማልክት በጽዮን። እስመ መምህረ ሕግ በረከተ ወያብር እምኃይል ውስተ ኃይል ወያስተርኢ አምላከ አማልክት በጽዮን። እስመ መምህረ ሕግ ይሁብ በረከተ ወየሐውር እምኃይል ውስተ ኃይል ወያስተርኢ አምላከ አማልክት በጽዮን። እስመ መምህረ ሕግ ይሁብ በረከተ ወየሐውር እምኃይል ውስተ ኃይል ወያስተርኢ አምላከ አማልክት በጽዮን። እስመ በረከተ ወየሐውር እምኃይል ውስተ ኃይል ወያስተርኢ አምላከ አማልክት በጽዮን። ልዑል እግዚኣብሔር ኣምላኽና ብኹሉ መንፈሳዊ በረኸት ንኹልና ይባርኸናን ይቐድሰናን። ኣብ ቅድስት ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምንቅጥቃጥን መዘገልግልዎ፣ በብግዚኡን በብሰዓትን መዘመስግንዎ መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕ ንዘለኣለም ዓለም ኣሜን። እግዚኣብሔር ኣምላኽና መድሓኒና መፍቀር ሰብ ቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብናን ናይ ሕልናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥበባት ክንሰምዕ ዝበቓዕና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ በዛ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ወልዱ ዋሕድ ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። ሃሌሉያ። ቁሙ ወአጽምዑ። ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። ምስለ መንፈስከ። ቅዱስ ንሰበክ ዮሐንስ ቃለ ወልደ እግዚአብሔር። ኩሉ ግዜ መሓረና፣ ኩሉ ግዜ ድማ ኣቕረበለልና። ብመንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። እቲ ሕጂ ዝንበብ ቃል ድማ ንዓና እዩ እሞ፣ እግዚኣብሔር ኣምላኽና ሰሚዕና ድማ ከም ቃልካ ኣንብረና። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈሪ ባርኸና። ቅዱስ እግዚኣብሔር ኣምላኽና ዕጣንና፣ መስዋእትና፣ ጸሎትና ኩሉ ድማ ተቐበለልና። ተቐቢልካ ድማ ንስኻ እትኸብረሉ፣ ንሕና ድማ ገጽካ እንሪአሉ፣ መዓት ዝቖረሉ፣ ምሕረት ዝወርደሉ፣ ነዚ ኣብ ዓለምና ወሪዱ ዘሎ ሕማም ኣርሒቑ ፈውሰ ምሕረት ዘምጽእ ጸሎትን ለመናን መስዋእትን ግበረልና። ነፍሳተ ኣግብርቲከ ኣእማቲከ ኣቡነ ኣርኣያ ስላሴ፣ የማነ ብርሃን ወልደ ገብርኤል፣ ተስፋ ስላሴ፣ ተስፋ ማርያም፣ ኪዳነ ማርያም፣ ወለተ ትንሳኤ፣ ኣብርሃ ጽዮን፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና። ብሓዘን ዘለዉ ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከም ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። በደልና በደሎም ከም ዝሓደግናሎም ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም። እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እግዚኣብሔር ምሳኺ እዩ። ኦ ብፅዕቲ ደስ በልኪ፣ ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግሥተ ሰማያት። ጽድቆ ዘአወፈየኒ ኣወፈይኩከ። መንግሥተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል ናይ ጎይታና መድሓኒናን ኢየሱስ ክርስቶስ እዩ። ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ወንጌል ዮሃንስ ምዕራፍ 2 ካብ ፍቕዲ 1 ክሳብ 12። ኣብታ ሳልሰይቲ መዓልቲ ኸኣ ኣብ ቃና ናይ ገሊላ መርዓ ኾነ። ሓደ ኣደ ኢየሱስ እውን ኣብኡ ነበረት። ኢየሱስ ምስ ደቀ መዛሙርቱ ድማ ናብቲ መርዓ ተዓደመ። ወይኒ ምስ ተወድአ ኣደ ኢየሱስ ወይኒ እምበር የብሎምን በለቶ። ኢየሱስ ድማ ኣቲ ሰበይቲ ምሳኺ እንታይ ኣሎኒ? ግዜ ገና ኣይበጽሐን በላ። ኣዲኡ ኸኣ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም። ኣብኡ ከም ስርዓት ምጽራይ ኣይሁድ ሽዱሽተ ኣጋንእ እምኒ ተቐሚጡ ተተኺሉ ነበረ። እቲ ኣጋንእ ከክልተ ወይ ሰሰለስተ ዝንግሪር ዘግብእ እዩ። ኢየሱስ ነዚ ኣጋንእ ማይ ምልእዎ በሎም። ኣፍ ንኣፍ ከኣ መልእዎ። ሽዑ ሕጂ ቅድሕዎ እሞ ነቦ ዳስ ውሰድሉ በሎም። ንሳቶም ከኣ ወሰዱ። እቲ ኣቦ ዳስ ግና ነቲ ንወይኒ እተለወጠ ማይ ምስ ጠዓሞ ከመይ ምዃኑ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ። እቲ ኣቦ ዳስ ነቲ መርዓዊ ጸዊዑ፣ ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ ኸኣ እቲ ሕምቕ ዝበለ ደኣ ይቕርብ፣ ንስኻ ግና ነቲ ጽቡቕ ወይኒ ክሳዕ ሕጂ ኣጽናሕካዮ በሎ። ኢየሱስ ነዚ መጀመርታ ተኣምራት እዚ ኣብ ቃና ናይ ገሊላ ገበሮ። ክብረቱ ኸኣ ገለጸ፣ ደቀ መዛሙርቱ እውን ብኡ ኣመኑ። ብወዲ ዝኣምን ናይ ዘለኣለም ህይወት ኣላቶ። ቃል ውእቱ ቃል፣ ቃል እግዚኣብሔር ውእቱ ቃል ሥጋ ኮነ ወኀደረ ላዕሌነ። ወርኢነ ስብሐቲሁ ከመ ስብሐተ አሐዱ ቃለ አብ ሕያው ወቃል ማሕየዊ እግዚአብሔር ተንሥአ ወሥጋሁኒ ማሰነ። ንኡሰ ክርስቲያን ዘይተጠመቅኩም ኣመንቲ ውፁ። እግዚኣብሔር ኣምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝለኣኽካዮ ኦ መምህርና፣ ናብዚ መፍርህ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ብምሕረትካ እምበር ብጽድቅና እንምካሕ ኣይኮናን። ኦ ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ርህራሄኻ ንልምን እንደልን ኣለና። ንኣና ንምድሓን ዝገበርካዮ እዚ ምስጢር ዝስጉን ደሙን ንኣናን ኣገልገልትኻን ንኹሉ ህዝብኻን ንመፈራረዲ ከይኮነና ንምድሓንና ንመደምሰስ በደልና ብምዝህላልነት ሰራሕናዮ መስተስረይ እንተዳለወ ይኹን። ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብሪ ምስጋናን ይኹን ሎሚ ኩሉ ሳዕ ንዘለኣለም ዓለም። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ሕጂ ኸኣ ኩሉ ንዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን እንደልን ኣለና። ኦ ጎይታ፣ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሃዋርያት ርትዕት በኀበ እግዚአብሔር። ለጸሎት። ተሣሃለነ። ሰላም ለኩልክሙ። ምስለ መንፈስከ። ኩለን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ ኣንጦንዮስ ንልምን ኣለና። ስመተ ክህነት ካብ እተኣመኖ ክሳዕ ዝፍጽም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ርእሰ ሊቃነ ጳጳሳት ኣባ ኣንጦንዮስ እግዚእነ ርእሰ ሊቃነ ጳጳሳት ዘሀገር ዓባይ ኤርትራ ወዲበ ርእሰ ሃገረ አበዊነ ብፁዕ ጳጳስ ኣባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኩሉ ንዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና። ኦ መፍቀር ሰብ ካብ ርህራሄኻ ንልምን እንደልን ኣለና። ኦ ጎይታ ንማሕበርና ዘክር እሞ ባርኮ። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ። ማኅበረነ ባርክ። ብዘይ ምቁራጽን ብዘይ ምክልኻልን ቅድስትን ንእትን ፍቓድካ ክገብሩ ናትካ ክኾኑን ጸጋኻ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንኣና ንባሮትካ ካባና ንደሓር ንዝመጽእ ንዘለኣለም ሰናይ መዋእል ሃብ። ኦ ጎይታ፣ ተንስእ እሞ ጸላእትኻ ይበተኑ፣ ቅዱስን ብሩኽን ስምካ ዝጸልኡ ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ንበል ኩልና፣ ንበል ኩልና በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህልው ዝኾነ ወልዲ ኣብ ዋህድ ንኣምን። ካብ ብርሃን ተረኽበ ብርሃን፣ ካብ ሓቀኛ ኣምላኽ ተረኽበ ኣምላኽ፣ ተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብተፈጥረ ብጀካ ጉና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቅለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ብቅዱሳት መጻሕፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ተናገረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ወነአምን በአሐቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት። ወነአምን በአሐቲ ጥምቀት ለስርየተ ኃጢአት። ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ይቕረብ። ንሰይጣንን ንሰራዊቱን ብዝተዳለወ መለኮታዊ ሓዊ ከይነድድ፣ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ። ደፊርኩም ኣብ ናይ ክርስቶስ ስጋ እንተቐረብኩም ካብ ብምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሓቐረን ዝሰሓቐን ዝተዛረበን ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታናን ኣምላኽናን መድሓኒናን የሱስ ክርስቶስ ከም ዘቖጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ። ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ ንዓኻ ከመስግኑ ንኹሉ ስብሓት ዝገበርካዮም ንስኻ ኢኻ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። መንፈስከ። ዘለዓለም ዘላኮ ለሰብ እንበለ ሙስና። ዘለዓለም ዓብዪ እግዚኣብሔር ንሰብ ብዘይጥፋት ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስገኑኻ። ስብሐት። ለእግዚአብሔር በሰማያት። በሰማያት። ወሰላም በምድር ስምረቱ ለሰብ። ኦ ጎይታ፣ ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይ እውን ኣንጽሃና። ንኹልና እውን ብመንፈሳዊ ምስዓም ነንሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ብጽምት ወፍቅር ተአምሁ በበይናቲክሙ በአምኃ ቅድሳት። ክርስቶስ አምላክነ በበይናቲነ ቅድሳት ይቕረ በሉልና። ይቕረ ቅረ እናተባሃልኩም ምስ ጎረባብትኹም ሰላምታ ተለዋወጡ። ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል፣ ንሳ እውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም ኣሜን። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና ኣባ ኣንጦንዮስ፣ ምስ ጳጳስና ኣባ መቃርዮስ፣ ምስ ኩልና ህዝበ ክርስቲያን ይኹን። ንሃገርና ኤርትራ ረድኤት ንዘለኣለም ይሓልወልና። ምስለ ነፍሳተ ኣግብርቲሁ ወአእማቲሁ ኣቡነ ኣርኣያ ስላሴ፣ የማነ ብርሃን ወልደ ገብርኤል፣ ተስፋ ስላሴ፣ ተስፋ ማርያም፣ ኪዳነ ማርያም ወለተ ትንሣኤ፣ ኣብርሃ ጽዮን ለዓለመ ዓለም ኣሜን። እግዚአብሔር ምስለ ኩልክሙ። መንፈስከ። አኩትዎ ለአምላክነ። አልዕሉ አልባቢክሙ። ኀበ እግዚአብሔር አምላክነ። ካብ እግዚኣብሔር ኣምላኽና በረኸትን ረድኤትን ይምጽኣና። ቅዳሴና ቅዳሴ መላእኽቲ ከም ተቐበልካ ተቐበለልና፣ መስዋዕትና ድማ መስዋዕቲ ቀዳሞት ከም ዝሰመርካ ስመረልና። ተጉደልና መልኣልና፣ ተተጋገና ድማ ብኣፍ መንፈስ ቅዱስ ገርካ ኣርመልና። ነፍሳተ ኣግብርቲከ ወአእማቲከ ኣቡነ ኣርኣያ ስላሴ፣ የማነ ብርሃን ወልደ ገብርኤል፣ ተስፋ ስላሴ፣ ተስፋ ማርያም፣ ኪዳነ ማርያም ወለተ ትንሣኤ፣ ኣብርሃ ጽዮን፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሰማያት ትነብር ኣቦና፣ ስምካ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ዝበደሉና በደሎም ከም ዝሓደግናሎም፣ በደልና ናብ ፈተና ኣይትሕደገና፣ ካብ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ። ኣዴና ሃገርና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እምቅድመ ዓለም ወእስከ ለዓለም ኣሎ እግዚኣብሔር በትሥልሱ እግዚአብሔር በመለኮቱ እግዚአብሔር በመንግስቱ እግዚአብሔር ቅድሚ ዓለምን ክሳዕ ዘለዓለምን ብሰለስነቱ ኣሎ እግዚኣብሔር፣ ብመለኮቱ ኣሎ እግዚኣብሔር፣ ብመንግስቱ ኣሎ። ኣብ መንግስቱ ኣሎ። ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቱን ከይተፈጥሩ እግዚኣብሔር ኣብ መንግስቱ ኣሎ። ሰማያት ከይተረበ ገጽ ምድሪ ከይተራእየ ሓመልማላት ከይበቆሉ እግዚኣብሔር ኣብ መንግስቱ ኣሎ። ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚኣብሔር ኣብ መንግስቱ ኣሎ። ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚኣብሔር ኣብ መንግስቱ ኣሎ። ንኣዳም በርኣዩን በምሳሉን ከይፈጠሮን ትእዛዙን ከየፍረሰን እግዚኣብሔር ኣብ መንግስቱ ኣሎ። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። ቅዱስ ርእሰ ሊቃነ ጳጳሳት ኣባ ኣንጦንዮስ ወብፁዕ ጳጳስ ኣባ መቃርዮስ ዘያአኵቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ በእንተ ኵሎሙ ቅዱሳን ወሰማዕት እለ አዕረፉ በሃይማኖት። ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾኑ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅድስት ስላሴኻ እውን ክሳዕ መወዳእ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንሓመሙ ህዝብኻ ኣብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ከኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ካብ ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ነፍሳት ኣግብርቲከ ወኣእማትከ ኣቡነ ኣርኣያ ስላሴ፣ የማነ ብርሃን፣ ወልደ ገብርኤል፣ ተስፋ ስላሴ፣ ተስፋ ማርያም፣ ኪዳነ ማርያም፣ ወለተ ትንሳኤ፣ ኣብርሃ ጽዮን፣ ነፍሲ ኩሎም ሰማዕታት ኤርትራ ኣዕራፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን፣ ብቁርባን፣ ብወይኒ፣ ብመረን፣ ብመብራህቲ፣ ብመጋረጃ፣ ብመጻሕፍቲ ንባባት፣ ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድሚ መፍረን መደንገጽን መንበርካ ምጽዋትን ዘቕረበልካ ኩሎም ተቐበለሎም። ንተጨነቐ ሰብነት ኩሉ ኣሐጉስ። ብጽኑዕ ማእሰርቲ ዝተኣስሩ ናብ ስደትን ኣብ ምርኮን ንዘለዉን ብመሪር መግዛእቲ ዝተታሕዙን ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ። ክሳዕ ንዘለኣለም ሓልዎምን ኣዕብዮምን። ወተሳሃሎሙ ለሊቃነ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት ወኩሎሙ ህዝበ ክርስቲያን። ሰማይ ይስማዕ፣ ምድሪ እውን ጽን ትበል፣ መሰረታት ይሕንዙን ይደንግጹ። ዝቐመጥኩም ተንስኡ። ብፍቓድ ኣቦኡ ወረደ፣ ኣብ ማርያም ተኣንገደ፣ ብንጹህ ድንግልና እግዚኣብሔር ተወልደ። ናብ ምብራቕ ተመልከቱ። ኣብ ደንበ እንስሳ ተነብረ፣ ገጽ በረኸት ንግስነቱ ተቐበለ። ካብ ኣጥባት ኣዲኡ መግቢ እናደለየ ከም ህፃናት በኸየ። ብግሃድ ተመላለሰ፣ ከም ሰብ ተራእየ። በብንእሽቶ ዓበየ፣ ኣብ 30 ዓመት ኣብ ዮርዳኖስ ተጠምቀ። ነስተውዕል። ከም ሰብ ኮይኑ ጾም ክጸውም ኣብ በረኻ ሓደረ። ብዲያብሎስ ተፈተነ፣ ብሓይሊ መለኮት ንገዛእቲ ጸልማት ሰዓረ። ተሰጥዎ ተቐበሉ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳን ስብሐቲከ። እግዚኣብሔር ብሰለስትነቱ ቅዱስ፣ ቅዱስ፣ ቅዱስ ክነሱ ከም ግዙእ ትሕትንኡ ኣርኣየ። ተዘክረነ። ተዘክረነ እግዚኦ ሊቅነ። ተዘክረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን። ሀሎከ መስቀል ቅዱስ። እቲ ንሰብ ዝፈጠረ ንኣዳም በረኣ ካብ ኣርዑት ሓጢኣት ምእንቲ ናጻ ከውፅእ ኣእዳዉ ንመከራ መስቀል ዘርግሐ። እደዊክሙ ቀሳውስት። በታ ንዑ ዝሓዙላ በታ ለይቲ እቲኣ ነውሪ ብዘይብለንን ቅዱሳትን ብፁዓትን ኣእዳዉ ሕብስቲ ሒዙ ኣልዓለ። ናመን ከመ ናመን ንሰማይ ናባኻ ናብ ኣቦኡ ጠመተ፣ ኣመስገነ፣ ባሪኹ ቆረሰ እሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱን ሃቦም። እዚ ሕብስቲ እዚ ንሕድገት ሓጢኣት ምእንታኻትኩም ዝቑረስ ስጋ እዩ፣ እንኩ ብልዑ በሎም። ኣሜን፣ ኣሜን፣ ኣሜን። ወነዳኒ እሴብሐከ ኦ እግዚእነ ወአምላክነ። ማይን ወይንን ሓዊሱ ኸዓ ኣመስገነ፣ ባረኸ። ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኻትኩም ዝፈስስ እዩ ኢሉ ሃቦም። ኣሜን። ኣሜን። ኣይሁድ ሓዝዎ ነቲ ሰራዊት መላእኽቲ ብምፍራህን ብምርዓድን ዝቖምሉ ንዕኡ ኣብ መጋባእያ ኣቖምዎ፣ ኣብ ዕንጸይቲ ሰቐልዎ፣ ብመስማር ሸንከርዎ፣ ርእሱ ብበትሪ ወቕዕዎ፣ ጎድኑ ብኲናት ወግእዎ። ነቲ ንእስራኤል ን70 ዓይን ካብ ሓደ እምኒ ማይ ኣንቲዑ ዘስተዮም ንጽምኡ ሓሞትን ከርበን ዝተሓወሰ ኣስተይዎ። ዘይመውት ሞተ፣ ንሞት ክስዕሮ ሞተ፣ ከምቲ ብቓል ኪዳን ነቦታትና ዘተስፎም ንሙታት ከተንስኦም ሞተ። ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ንግደተከ ወዳግመ ምጽአተከ። ንሴብሐከ ወንትአመነከ ወናስተበቍዐከ። ኦ እግዚእነ ወአምላክነ። ካብ ዕንጸይቲ መስቀል ኣውረድዎ፣ ብወፍታ ገነዝዎ፣ ኣብ ሓድሽ መቓብር ቀበርዎ። ኣብ ሳልሰይቲ መዓልቲ ካብ ምዉታት ተፈልዩ ተንስአ፣ ናብቲ ደቀ መዛሙርቲ ተኣኪቦምሉ ዘለዉ ኣተወ፣ ኣብ ጽርሃ ጽዮን ከኣ ተራእዮም። ብ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም። ኣብ 50 መዓልቲ መንፈስ ቅዱስ ከም ሃለልቲ ሓዊ ሰደደሎም፣ ብናይ ኩሉ ሃገራት ቋንቋታት እውን ተዛረብዎ። ናብዚ ሕብስቲ እዝን ናብዚ ጽዋዕ እዝን እውን ከም ናታቶም እቲ ቅዱስ መንፈስካ ስደድ። ናይ ጐይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ፣ ኣነ እውን ምስኡ ክነብር እየ ኢልካ ከም ዝተዛረብካ። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። በኩሉ ልብነ ናስተብቍዖ ለእግዚአብሔር አምላክነ። ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። ንኹሉ ህዝብኻ ንዘለኣለም ንህይወትን ካብ ርስሓት ሓጢኣትን ምንጻህ ክኾኖም ሓደ ጌርካ ሃቦም። ሀበነ ንኅበር በዘዚአከ መንፈስ ቅዱስ። ሀበነ ንኅበር በዘዚአከ ወፈውሰነ። ወፈውሰነ። በዝንቱ ፖርቶፎልዮ። ከመ በከነ ለኩሉ ዓለም። ለኩሉ ዓለም። ወለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ወይትባረክ። ስመ ስብሐቲሁ። ለይኩን ለይኩን ብሩክ ለይኩን። ለይኩን ብሩክ ለይኩን። ፈኑ። ፈኑ። ለከ መንፈስ ቅዱስ ላዕሌነ። መንፈስ ቅዱስ እግዚኦ ተሣሃለ። ሰላም ለኩልክሙ። ኣይቴ ብሔራ ለጥበብ ወኣይቴ ማኅደራ ኣይቴ ደወላ ወበኣይቴ ተረክበ ኣሰረ ፍኖታ። ንጥበብ ሃገር ኣበዩ፣ መሕደሪኣ ኸበዩ፣ ወሰና ኸበዩ፣ ኣሰር መገዳ ኸበይ ተረኽበ? ባሕሪ ተሳጊሩ ብቐይሕ ወርቂ መን ተሻየጣ? ልዕሊ ደመና ደይቡ ዘውረዳ ኸመን እዩ? መዋቲ ሰብ መገዳ ኣይፈልጣን እዩ፣ ኣብ ባህሪ ሰብ እውን የላን። ካብ ኩሉ ሰብ ተረስዐት፣ ካብ ኩሉ ኣዕዋፍ ሰማይ እውን ተሓብአት። ንዓኣ ዘጥርዩ ምስ እግዚኣብሔር ተዓራረኹ፣ ንዓኣ ዝጸልኡ ኸኣ ሞት ይፈትዉ። ካብ ጸሓይን ካብ ኩሉ ንብረት ከዋኽብትን ትደምቕ፣ ምስ ብርሃን እናተነጻጸረት ከኣ ንሳ ከም ቀዳመይቲ ኮይና ትርከብ። ኣብ እርጋን ከላ ንኹሉ ትሕደስ፣ በብትውልዲ እውን ናብ ነፍሲ ጻድቃን ትመሓላለፍ። ንሳ ካብ ክቡር ዕንቂ ትበልጽ፣ ኩሉ ክብሪ ኣይመዛዘናን እዩ። ምኽርን ትእዛዝን ናታ እዩ፣ ጽንዓትን ኣእምሮን እውን ናታ እዩ። ነገስታት ብኣኣ ይነግሱ፣ ሓያላት እውን ብኣኣ ጽድቂ ይጽሕፉ። ዓበይቲ ብኣኣ ይኸብሩ፣ መኳንንቲ ኸኣ ብኣኣ ርስቲ መንግስተ ሰማያት ይወርሱ። ንዘፍቅርዋ ተፍቅር፣ ንዝሕልውዋ ትሕሉ፣ ንዓ ዝደልዩ ኸኣ ሞገስ ይረኽቡ። መገዲ ሓቂ ትኸይድ፣ ኣብ ሓቀኛ ሰብ ትሓድር። ንዘፍቅርዋ ጥሪት ምእንቲ ክትቦምን ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ። እቲ ንኹሉ ዝፈልጥ ንሱ ይፈልጣ፣ እቲ ንኹሉ ዝምርምር ንሱ መገዳ ኣቕንዐ። ንሱ ንያዕቆብ ፈታዊኡ፣ ንእስራኤል ቅዱሱን ሃቦ። ብድሕሪ እዚ ኣብ ምድሪ ተራእየት፣ ከም ሰብ እውን ተመላለሰት። እንሆ ንገዛእ ርእሳ ቤት ሃነጸት፣ ሸውዓተ ኣዕኑዳ ኸኣ ኣቖመት። ስብሕቲ ሓረደት፣ ናይ ገዛእ ርእሳ ወይኒ ኣብ ገንኣ ዘለለት፣ መኣዳ እውን ኣሰናደአት። ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት። ነቶም ኣእምሮ ዝጎደሎም ከኣ ሕብስተይ ብልዑ ወይነይ እውን ስተዩ፣ ድንቁርና ሓዲግኩም ብህይወት ንበሩ እናበለት ጸውዐት። ጥበብ ዝተባህለ ግና ብጥብሓት ስግኡ ዝተበጀወና ብምፍሳስ ደሙ ዝተሻየጠናን ንዘለኣለም ንመንግስቱ ዝሓረየና ንመድሓኒና እዩ። ጥበብስ መድሓኒነ ውእቱ ዘቤዘወነ በጥብሐ ሥጋሁ ወተሣየጠነ በንዝኀተ ደሙ ወኀረየነ ለመንግሥቱ ለዓለመ ዓለም። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም። ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ። እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ካብ ናይ ብርሃናት፣ ኦ ናይ ብርሃናት እግዚኣብሔር፣ ናይ ስልጣናት እግዚኣብሔር፣ ጎይታ ሊቃነ መላእክት እግዚኣብሔር፣ ብሞት ተኣሲራ ንዝነበረት ነፍሲ ፈታሕኻ፣ ኣብ ጸልማት ተቖሪና ንዝነበረት ከኣ ብመከራ መስቀል ሓደ ወድኻ ኣብራህኻ። ሕማማትና ዝፈታሕኻልና፣ ዝኸብደና ኩሉ ዘርሓቕካልና፣ ኩሉ ማእሰር ሓጢኣትና ዝተበተኸልና፣ ናይ ስብራትና መከራ ወሲድካ ድማ ዘሕወኻና ንስኻ ኢኻ። ኦ ጎይታ፣ ካብ ጥፍኣት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ። ኦ ኩሉ ዝሓዝካ ጎይታናን ኣምላኽናን ኣቦን ጎይታናን መድሓኒናን ኢየሱስ ክርስቶስ፣ መጋረጅኡ ብርሃን፣ ቅድሚ ገጹ እውን ሓዊ ዝኾነ መንበር ክብሩ ዘይትርጎም፣ ንቅዱሳን ዘዳለዎ መዕረፊ እውን ዘይንገር እዩ። ልብሱ ድማ መዛግብቲ ብርሃን እዩ። ንቅዱሳን መላእኽቲ ትሕልዎም፣ ኩሉ ብምርኣይ ዝርዕዱልካን ዝውድሱኻን፣ ንእምባታት ዘምክኾም፣ ስሙ ክንገር ከሎ መዓሙቋት ዝስንጠቕ፣ ድማ ንስኻ ኢኻ። ንሰማይ ብኢድካ ኣኪብካ ኸደንካ፣ ምድርን ቀላያትን ሓቢሮም ዝርዕዱልካ፣ ብኡ ኩሎም ሰራዊት ጸላኢ ዝጭነቑ ዲያብሎስ ወደቐ፣ ኣራዊት ተረግጸ፣ ከይሲ እውን ጠፍአ። ብኣኻ ዝኣምኑ ኣህዛብ ብኡ በርሁ፣ ብኣኻ ዝጸንዑ ኸኣ ጎይታ ህይወት ብኣኻ ተራእየ፣ ተስፋ ኸኣ ጸንዐ፣ ወንጌል እውን ተሰብከ፣ ብኡ ጥፍኣት ማሰነ፣ ዘይጠፍእ ጸንዐ። ኦ ጎይታ ኩሉ እትሕዝ ኣምላኽና፣ ካብዚ መሕወይ ሕብስቲ እዚ ስጋ ወድኻ ክንቅበል ኣብቅዓና፣ ካብዚ ጽዋእ ነባቢ ደም ወድኻ እውን ክንሰቲ ድልዋት ግበረና። ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ምሕረትከ ኣምላኪነ ወዕቁብከ በከመ ምሕረትከ ኣምላኪነ ወዕቁብከ በከመ ምሕረትከ ኣምላኪነ ወዕቁብከ ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ወይጨልልዎ ለመድኃኔ ዓለም ስጋሁ ወደሙ ለመድኃኔ ወንብጻሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ። አርኅዉ አኃተ መኳንንት ለትቀውሙ አትሕቱ ርእሰክሙ። በጊዕ ምጻእ ብኡ ክንሕጎስ፣ በዒንትና ንርኣዮ፣ በእዳውና እውን ንጥብሓዮ። ስግኡ ምስዚ ሕብስቲ እዚ ሓደ ይኹን፣ ደሙ እውን ናብዚ ጽዋእ እዚ ይፍሰስ ይምላእ። ካባና ንሓደ እኳ ነዚ ሕብስቲ እዚ ክቕበል ከሎ፣ ብዘይ ደምን መንፈስን ስጋ ጥራሕ ከም ዝቕበል ኣይምሰሎ። ነዚ ጽዋእ እዚ እውን ክሰቲ ከሎ፣ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ። እንታይ ደኣ? ስጋን ደምን መንፈስን ሓደ እዩ። መለኮቱ ምስ ሰብነቱ ሓደ ከም ዝኾነ ንዘለኣለም ዓለም። ሰግዱ ለእግዚአብሔር በፍርሃት። ቅድሜከ እግዚኦ ንሰግድ ወንሴብሐከ። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ፣ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንኣኻ ክህበካ እየ። ምድሪ ኣሰርካዮ ኣብ ሰማይ ተኣስረ ክኸውን፣ ኣብ ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትና ንስም ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ። ኦ ጎይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልዱ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተረቕ ናይ ሰብኡትና ንስም ባሮትካ ንስኻኦም ተቐበል። ናይ ዘለኣለም ምዉት ብርሃንካ እውን ኣብርሃሎም። ኦ ጎይታ፣ ኩሉ ሓጢኣቶም ንሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ይስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ ጎይታ፣ ተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ ፍትሓኒ። ኦ ጎይታ፣ ንርእሰ ሊቃነ ጳጳሳትና ኣባ ኣንጦንዮስ ዘክሮም፣ ንብፁዕ ጳጳስና ኣባ መቃርዮስ ዘክሮም። ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ፣ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጎይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጎይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነፍሶምን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጎይታ፣ ነፍሳተ ኣግሩቲከ ወኣእማቲከ ኣቡነ ኣርኣያ ስላሴ፣ የማነ ብርሃን፣ ወልደ ገብርኤል፣ ተስፋ ስላሴ፣ ተስፋ ማርያም፣ ኪዳነ ማርያም፣ ወለተ ትንሳኤ፣ ኣብርሃ ጽዮን፣ ነፍሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቅ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ግእዝ ናብ እዝሊ፣ እዝሊ ናብ ግእዝ ብዝተቐየረ፣ ቀለም ብዝጎደለ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ፣ ብዓይኒ ምሕረትካ ነጽረኒ። ቅድሳት ለቅዱሳን። ኣሐዱ አብ ቅዱስ፣ ኣሐዱ ወልድ ቅዱስ፣ ኣሐዱ ውእቱ መንፈስ ቅዱስ። እግዚአብሔር ምስለ ኩልክሙ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ። እግዚኦ ክርስቶስ እግዚኦ መሐረነ፣ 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 ክርስቶስ እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። ለውስተ ንስሓ ሎክሙ አትሕቱ ርእሰክሙ። እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም መጠን ዕቤት ምሕረትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም፣ ካብ ኩሉ እኩይ ከኣ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ይቕረ ኢልካ ነብሶም በጃ ኩኖም፣ ናብ ቅድስት ቤተ ክርስቲያንካ ጸምሮም፣ ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረቱን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። እግዚኦ ለጸሎት። እግዚኦ ተሳሃለነ። ሰላም ለኩልክሙ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ። ኣምን፣ ኣምን፣ ኣምን። ክሳዕ ዳሕረይቲ እስትንፋስ እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስግኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን ብዘይ ምፍልላይን ምልዋጥን ብዘይ ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን። ኣሜን፣ ኣሜን፣ ኣሜን። መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን። ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን፣ ኣሜን፣ ኣሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። እግዚኣብሔር ኣምላኸይ፣ ባህ ዘብለካ መስዋዕቲ ስጋ ወድኻ፣ እንሆ ሓደ ወድኻ ምእንታይ መይቱ እዩ እሞ፣ በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ፣ ከመይ ፍቑር ወድኻ ምእንቲ ከስምረካ። ኲናትን ሽንካርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ መንትጉ ሓጢኣት ወጊእኒ እዩ እሞ፣ ኦ ጎይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲልኒ እዩ፣ ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ዘየቋርጥ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይን መድሓንየን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበቍዐኪ። ናድውዕናዊ ተማሕፀነ ብኪ በእንተ ማኅበረነ ድንግል ባርክቲ። ጸሎተ በልደተ እግዝእትነ ማርያም ድንግል ወላዲተ አምላክ። ተዐብዮ ነፍስየ ለእግዚአብሔር ወትትሐሠይ መንፈስየ በአምላኪየ ወመድኃኒየ እስመ ርእየ ሕማማ ለአመቱ። ናሁ እምይእዜሰ ያስተበፅዑኒ ኩሉ ትውልድ እስመ ገብረ ሊተ ኃይለ አብያተ ወቅዱስ ስሙ። ተሣሃሉኒ ለትውልደ ትውልድ እለ ይፈርህዎ ገብረ ኃይለ መዝራዕቱ። ወዘረዎሙ ለእለ ዐቢ ሕልና ልቦሙ። ነሠቶሙ ለኃያላን እመናብርቲሆሙ። አዕበዮሙ ለትሑታን ወአጽገቦሙ እምበረከቱ ለርኁባን ወፈነዎሙ ዕራቆሙ ለብዑላን። ወተወክፎ ለእስራኤል ኵልኤሁ ወተዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለዘርኡ እስከ ለዓለም። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ሰላም ሰላም ለመልክዓ ሐና ወኢያቄም ዘወለድዋ ለማርያም በልሳነ ጵጥሩስ ወሐፀና ዘመልኮም ፍጹም ወተዐቀበ መርገም በእደ ማርያም ለዓለመ ዓለም። ዓዲ በሰላም። ተማኅፀነ ድንግል በሥጋኪ ንጹሕ እንተ ለብሶ ኪዳንኪ ዘኢይትሔሶ። መፍቀሬ አምላክ ገብርኪ አግረሪ ጸሮ ታሕተ አትረ ንእሶ ወሀበኪ ምቅብና ሥጋሁ ወነፍሶ። ማኅፀን ወኃይለ ውርዙትነ እምርስዓን በማኅፀንኪ ተጸውረ ብሉየ መዋዕል። ኦ ማርያም ተስፋ ለቅቡጻን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነኒ ውስተ ዝመካን። ወላዲተ አምላክ። ወላዲተ አምላክ ማርያም እንበለ ስብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ይባቤ። ፈቴቴ ወበረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ዘፈትት ኢሳይያስ ይቤ። ይወርድ መንፈስ ቅዱስ በላዕለ ኅብስት ወወይኑ ሶበ ይገብር ብርሃን ቃለ መንፈስ ቅዱስ ፈኑ፣ ጸጋ መንፈስ ቅዱስ ፈኑ። ኣባላተ ክርስቶስ ይኩኑ በኃይለ ጥበቡ ዕፁብ ወመንክር ኪኑ። ሰላም ለክሙ ጻድቃን ወሰማዕት ለዐረፍኩ በዛቲ ዕለት ሞያነ ዓለም። በኩሉ ሰዓት እንበለ ንስሐ ኪያነ ይንሥአነ ሞት። ሰላም ለክሙ ጻድቃነ ዛቲ ዕለት ኩልክሙ ዕዱባን በአስማቲክሙ። ልሳነ ሰማይ ወምድር ኃይለ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም ማኅፀነ ክርስቶስ ሥጋሁ ወደሙ። እግዚኦ ኩነኔከ አባ ለሀገር ወጽድቀከኒ ለወልደ ሀገር። ጸራ ታሕተ እገሪሃ ንግሣ ሰራዊታ ለሀገሪትነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ። በእንተ ማርያም። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ ኃይሎ ይክፍለነ። ኦ ጎይታ ኢየሱስ ክርስቶስ፣ ብሓጢኣት ኣብ ተተጥዐ ሰብነተይ ክትሓድር ዝግብኣኒ ኮንኩን። ኣነ ቆጢዐካ እየ፣ ኣብ ቅድሜኻ ክፉእ ስራሕ ሰሪሐ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን። እንተኾነ ንዓይ ብምፍቃርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወዪ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን፣ ኦ ጎይታ፣ ካብ ኩሉ በደልን መርገምን ካብ ኩሉ ሓጢኣትን ርኽሰትን ከተንጽሃኒ ልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ መውቀስን መፍረድን ኣይኮነን፣ መሓረኒ፣ ይቕረ በለለይ። ኦ ህይወት ዓለም፣ ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብክልተ ወገን ድንግል ብዝኾነት ወላዲትካ ብናይ ቅድስት እግዝእትነ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ ኣበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 55 ቁጽሪ 31። ብእኡ እቲ ሰብ ዝበጽሖ ዘበለ ብዘይ በይኑ ሓጢኣት በጽሖ። ከመይ ዘይጸምእ ከይጠምን ከይደክምን ንመለኮቱ ብህላዌኡ ጉድለት የብሉን። ከምቲ ጽሑፍ ኣይደክምን ኣይጠምን ኣይጸምእን ምስጢሩ እውን ኣይፍለጥን እዩ ዝበሎ እዩ። ንሕና ግና መድሓኒና ኢየሱስ ክርስቶስ ብህላዌ መለኮቱ ሕማም ዘይብሉ ክንሱ ብስጋ ከም ዝሓመመ ንፈልጥ ኢና። እቲ ካብ ሰማያት ዝወረደ ኣብ ምድሪ ብስጋ ዝተገልጸ ቃል ከኣ ብስግኡ መከራ ክቕበል ተገብኦ። ብሓቂ ስጋ ዘይብሉ ምትሃት እዩ ኣይትበል፣ እንታይ ደኣ ኩሉ እቲ ዝዘከርናዮ ኣምሳላት ሰብ ኣለዎ። ኣስዒቡ ኸኣ ዝዘከርናዮ መከራ ተቐበለ፣ ንሱ ድማ ድቃስ፣ ጥሜት፣ ጽምኢ፣ ድኻም፣ ኣብ ሰብ ዘሎ ኩሉ ባህርያት ሰብ እዩ። እዚ ኩሉ ዝበጽሖ ድማ ሰብ ብምዃኑ እዩ። ኣብ ቅዱስ ወንጌል እንሆ እቲ ሙሴ ብዛዕባኡ ዝጸሓፈ ነማስያስ ረኺብናዮ ዝበሎ በቲ ዝዘከርናዮ ዝፍለጥ ህላዌ ስጋ እንተዘይኮይኑ በየናይ ህላዌ ረኸቦ? እዚ እውን በቲ ዘይምርመር ብስጋ ምግላጹ እዩ። ምእንቲ እዚ ዓሳኽር ኣይሁድ ሓዝዎ ተባህለ። ዝባኑ ንመግረፍቲ ሃበ፣ መልትሑ እውን ንጽፍዓት፣ ገጹ ካብ ሓፍረት ምራቕ ኣይከወለን። በኸየን ጓሃየን፣ ኩሉ እቲ ምእንትኡ ዝተባህለ ተቐበለ። ንእግዚኣብሔር ቃል በቲ ዘይምርመር ህላዌ መለኮቱ ኣብ ገጹ ጡፍ ክብልሉ ወይ ክጸርፍዎ ወይ ክገርፎ ዝኽእል ደኣ መን እዩ? ከመይ እቲ ቀዳማዊ እግዚኣብሔር ቃል ነዚ ሕማም እዚ ብስግኡ ዶ ኣይኮነን ዝተቐበሎ? ብመለኮቱ ግና ኣይሓምምን እዩ። ነዚ ግና ካብ ስግኡ ከይተፈልየ ነቲ መከራ ብፍቓዱ ከም ናቱ ቆጸሮ፣ ከምቲ ኣብ ክዳን ሰብ ዝተዓለለ ደም ኣብ ሰብነት ዝተኸድኖ ሰብ ከይኮነ፣ ደም ጐይታና ኸኣ ከምኡ ብስጋ መከራ ተቐበለ። ብመለኮቱ ግና መከራ የብሉን። እንታይ ደኣ ነቲ ሕማም ከም ናቱ ቆጸሮ፣ ከመይ ብኣምላኻዊ ስግኡ ተቐበሎ። መለኮት ምስ ስጋ ተዋሃደ፣ እቲ ምስ ስግኡ ዝተዋሃደ መለኮት ድማ መድሓኒና ኾነና። ከም ብሓድሽ ኣነ ነቲ ኣብ ወንጌል ሉቃስ ነቲ ናይ ብስራት ዘሎ ክፍሊ ጽሑፍ ክዝክር እደሊ። ከይተርጎምክዎ እውን ኣይሓድጎን እየ። ከመይ ንሱ ፈረሀ፣ ዘጸናንዖ መልኣኽ ድማ ካብ ሰማይ ወሪዱ ተራእየ። ረሃጹ ከም ነጠብጣብ ደም ክሳዕ ዝውሕዝ ድማ ኣንቃዕሪሩ ይጽልን ይጉህን ነበረ ኢሉ ተዛሪቡ ኣሎ። እዚ ነገር እዚ ዓሚቕ እዩ እሞ፣ ኣብ ክንዲ ረብሓ ትምህርቲ ሓጢኣት ከይኮኖም ትርጓሜኡ ንዘይፈለጡ ክነግርዎም ኣይግባእን እዩ። ነዚ ነገር እዚ መዚንካ ካብ ምዝራብ ዝሓይሽ ምንም ነገር የልቦን። እምበኣርከስ ንሱ ከም ዝፈርሀ ክዛረብ ከሎ፣ ጐይታ ዝለበሶ ህላዌ ሰብ ይገልጽ ኣሎ። ንሱ ብሓቂ ሰብ ከም ዝኾነ ድማ በዚ ሓጢኣት ዘይብሉ ጐይታ ዝለበሶ ግብሪ ስጋ ገለጸ። ሰብ ብምዃኑ ደኣ ፈርሀ እምበር ንመለኮትሲ ፍርሃት የብሉን። ረሃጹ ከም ነጠብጣብ ደም ክሳዕ ዝኸውን በለ። ምልክት ደም ከኣ ናይ ስጋ እዩ። ዘጸናንዖ መልኣኽ እግዚኣብሔር ካብ ሰማይ ወረደ ድማ በለ። ንሰብ ብህላዌኡ ሓይሊ መልኣኽ ዝደሊ ኣይኮነን። ከመይ ንሱ ብህላዌኡ ሓይሊ መልኣኽ ዝደሊ ኣይኮነን። ከመይ ንኹሎም መላእኽቲ ዝፈጠረ ባዕሉ እዩ። ኣብ ሰማያት ዘሎን ኣብ ምድሪ ዘሎን ኣብ መዓሙቕ ትሕቲ ምድሪ ዘሎን ኩሉ ብርኪ ንዕኡ እዩ ዝሰግድ። ኩሎም መላእኽቲ እግዚኣብሔር ንዕኡ ክሰግዱ እዮም፣ ህዝቡ እውን ምስ ህዝቦም ክሕጎሱ እዮም። ኩሎም ድማ ውሉድ እግዚኣብሔር ጽኑዕ እዩ ክብሉ እዮም ዝብል ኣብቲ ዓብዪ ምስጋና ነቢይ ሙሴ ዝተጻሕፈ ምእንቲ ክፍጸም ኮነ። ባዕሉ ምስ ኣቦኡ ምስ መንፈስ ቅዱስን ካብ መላእኽቲ ሰማይን ካብቶም መንፈሳውያን ኣርባዕተ እንስሳን ብኡ ክምስገን ምስጋና ፈጠረ። ኦ ጐይታናን ኣምላኽናን፣ ምስጋናን ክብርን ሓይልን ምድሓን ንዓኻ ይግባእ ዝብሉ ኩሉ ፈጠርካ፣ ኩሉ ዝተፈጥረ ኸኣ ብፍቓድካ ኾነ። ከመይ ንስኻ ጐይታ ሓያላት ኢኻ ይብሉ። በረኸትን ረድኤትን ናይ ቅዱስ ኤጲፋንዮስን ኩሎም ቅዱሳን ኣቦታትናን ምስ ኩላህና ይኹን። ኣሜን። ጸልዩ በእንቲኣነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ቅዱስ፣ ቅዱስ፣ ዘይትነግር ሀበኒ ጎይታና መድሓኒና ኢየሱስ መቅደስ ገነት ለዓለም ዓለም። ስብሐት ለዓለም አንተ። ወስቡሕ። ወለከ ስብሐት። ስብሐት ለዓለም። ወለከ ስብሐት ለዓለም። እኩት ወስቡሕ። እስመ ኃያል አንተ። ወለከ ስብሐት ለዓለም። እኩት ወስቡሕ። እስመ ኃያል አንተ። ወለከ ስብሐት ለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለም። እኩት ወስቡሕ። እስመ ኃያል አንተ። ወለከ ስብሐት ለዓለም ዓለም። እኩት ወስቡሕ። እስመ ኃያል አንተ። ወለከ ስብሐት ለዓለም ዓለም። እኩት ወስቡሕ። ስብሐት ለዓለም ዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኵሉ ነፍስየ ትሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ለእግዚአብሔር ቅድሳቶ ንሢኣነ ከመ ለሕይወተ ነፍስ ይኩነነ ፈውሰ ዘዘመጦ ንሴብሖ ለእግዚአብሔር። ኦ ንጉሠይን ኣምላኸይን ልዕል ኣብለካ ኣለኹ፣ ንስምካ ንባርኽ ኣለኹ፣ ሎምን ኩሉ ሳዕ ንዘለዓለም ዓለም። ኣቡነ ዘበሰማያት ኢታብአነ እግዚኦ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኩሉ መዓልቲ ባርኸካ፣ ንስምካ እውን ምስጋና ቅርብ፣ ሎምን ኩሉ ሳዕ ንዘለዓለም ዓለም። ኣቡነ ዘበሰማያት ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘለዓለም ዓለም። ኣቡነ ኢታብአነ እግዚኦ ውስተ ከም ብሓድሽ ኩሉ ንዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና። ልማናና ኣይነዓቐን ኣይተቖጥዓናን፣ ምሕረቱ እውን ካባና ኣይርሓቐን እሞ እግዚኣብሔር ኣምላኽና መሓሪ እዩ፣ እስመ መሓሪ ውእቱ እግዚኣብሔር ኣምላክነ። እወ ጎይታ ናይ ኩሉ ኣምላኽ ኢኻ፣ እወ ጎይታ ናይ ኩሉ ንጉስ ኢኻ፣ እወ ጎይታ ኩሉ ዝሓዝካ ኢኻ፣ እወ ጎይታ ንኹሉ መላኺ ኢኻ፣ እወ ጎይታ ናይ ኩሉ መድሓኒ ኢኻ፣ እወ ጎይታ ናይ ኩሉ ፈራዲ ኢኻ፣ እወ ጎይታ ናይ ኩሉ መሕወይ ኢኻ፣ እወ ጎይታ ንኹሉ መጋቢ ኢኻ፣ እወ ጎይታ ንኹሉ ሰሳይ ኢኻ። ስጋ ወድኻ ምስ ስጋና ሓደ ከም ዝገበርካ፣ ደም ቅቡእካ ምስ ደምና ከም ዝሓወስካ፣ ከምኡ እውን ንዓኻ ምብራህ ኣብ ልብና ሰናይ ኣምልኾትካ እውን ኣብ ሕልናና ሕድር። ንሕና ስጋውያን ኢና እሞ ሕጊ ስጋ ንሓስብ፣ ግብሪ ስጋ እውን ኢና ንገብር፣ መገዲ ስጋ እውን ኢና ንነብር። ንስኻ ደኣ መንፈሳዊ ግብሪ መሃረና፣ መንፈሳዊ ሕጊ እውን ኣለብመና። ንስኻ ንዓና መንገዲ መንፈስ ምርሓና፣ ንዓና ንሓጥኣን እንተ ደኣ ምሒርካና፣ ሽዑ ኢኻ መሓሪ እትበሃል። ንጻድቃንሲ ብምግባሮም ኢኻ እትምሕሮም፣ ከም ጽድቆም እውን ትፈድዮም። ዝቐደመ በደልና ኣይትዘክር፣ ኦ ጎይታ። ምሕረትካ ቀልጢፉ ይምጻኣና። ናባኻ ንጠርዕ፣ ናባኻ ነእዊ፣ ናባኻ ንምህለል ኣለና። ንዘለዓለም ዓለም፣ ለዓለመ ዓለም። ኣሜን ይበሉ። ጎይታ፣ ዝበላዕናዮ ስጋኻ፣ ዝሰተናዮ ደምካ ከም ምሳኻ ዘንብር ግበረልና። እቶም ዘይቀረብና ድማ ብዘይካ ህይወት ከም ዘየለ ፈሊጥና ናባኻ ናብ ህይወት ክንቀርብ መንፈሳዊ ትብዓት ዓድለና። ሰላምካ ኣብዝሓልና። ዝሓመሙ ፈውሰልና፣ ዝደኸሙ በርትዓልና፣ ፋሕ ኢሎም ዘለዉ ኣክበልና፣ ተጨኒቖም ዘለዉ ርወሎም። ኦ ጎይታ፣ ሰላምካ ኣብዝሓልና። ንሃገርና፣ ንህዝብና፣ ንቤተ ክርስቲያንና ሰላምካን ሓድነትካን ሃብ። እግዚኣብሔር ኣምላኽና፣ ንጎረባብትና ሰላምካ ሃቦም። ኲናትን ህውከትን ከተህድእ እሞ እግዚኣብሔር ኣምላኽና ህዝብኻ ብሰላም ክነብር፣ ካብ ስደትን ካብ መከራን ካብ ኲናት ሞትን ቁስለትን ክድሕን እግዚኣብሔር ኣምላኽ ንልምነካ ኣለና። ኢድካ ኢድ ምሕረት ክትዝርግሕ። ተኣስሩ ኩሎም ፍትሓዮም፣ ፋሕ ኢሎም ዘለዉ ኣክቦም፣ ነቶም ተጨኒቖም ዘለዉ ድማ ኣርህወሎም፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሕ። ኦ ጎይታ፣ ልቢ ዝጨከኑ ኩሎም መራሕቲ ክትመልስ ንልምነካ ኣለና። ነቶም ኣብ ምምሕዳርን ኣብ መሪሕነትን ዘለዉ ምስትውዓልካን ጥበብካን ክትቦም ድማ ንልምነካ ኣለና። ነብሲ ባሮትካ ኣቡነ ኣርኣያ ስላሴ፣ የማነ ብርሃን፣ ወልደ ገብርኤል፣ ተስፋ ስላሴ፣ ተስፋ ማርያም፣ ኪዳነ ማርያም፣ ወለተ ትንሳኤ፣ ኣብርሃ ጽዮን፣ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና፣ ንዝሓዘኑ መጻናንዒ መንፈስካ ስደደልና። ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ሓዲርኩም? ደሓን ዶ ሓዲርኩም? ርሕሩሕ ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ፣ ንጸሎት፣ ንቅዳሴ፣ ንውዳሴ፣ ንንስሓ፣ ንቅዱስ ቁርባን ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኩልኹም ኣብዚ ቅዱስ ዕለት ኣብ ዙርያ መቕደሱ መጺኹም ቅዱስ ኣምልኾ ክትፍጽሙ እናደለኹም በቲ ዘሎ ምኽንያት ክትመጹ ዘይከኣልኩም እንተኾነ ኣብ ኣባይትኹም ኣብ ዘዘለኹም ኾንኩም ነቲ ቅድስቲ ቤተ ክርስቲያን ትህቦ ስርዓተ ኣምልኾ ብኣንቃዕድዎ ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንዓና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዘለናዮ ቅንያት ወይ ሰሙን፣ ሰሙነ ጥምቀት፣ ሰሙነ ቃና ናይ ገሊላ እዩ። በዚ መሰረት ንሎሚ ቅድስቲ ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበቡልና ወንጌላዊ ቅዱስ ዮሃንስ ኣብ ዝጸሓፎ ምዕራፍ 2 ካብ 1 ክሳብ 11 እዩ። ኣብ ሳልሰይቲ መዓልቲ ኸኣ ኣብ ቃና ናይ ገሊላ መርዓ ኾነ። ኣደ ጐይታ ኢየሱስ እውን ኣብኡ ነበረት። ኢየሱስ ድማ ምስ ደቀ መዛሙርቱ ድማ ኣብቲ መርዓ ተዓደመ። ወይኒ ምስ ተወድአ፣ ኣደ ኢየሱስ፣ "ወይኒ እምበር የብሎምን" በለቶ። ኢየሱስ ድማ፣ "ኣንቲ ሰበይቲ፣ ምሳኺ ኸ እንታይ ኣሎኒ? ግዜይ ገና ኣይበጽሐን" በላ። ኣዲኡ ኸኣ ነቶም ተዓጠቕቲ፣ "ንሱ ዝበለኩም ኩሉ ግበሩ" በለቶም። ኣብኡ ኸኣ ስርዓት ምጽራይ ኣይሁድ ሽዱሽተ ኣጋንእ እምኒ ተተኺሉ ነበረ። እቲ ኣጋንእ ከክልተ ወይ ሰሰለስተ ዝንግሪር ዘግብእ እዩ። ኢየሱስ ነቲ ኣጋንእ ማይ ምልእዎ በሎም። ኣፍ ንኣፍ ከኣ መልእዎ። ሽዑ፣ "ሕጂ ቅድሕዎ እሞ ነቦ ዳስ ውሰዱሉ" በሎም። ንሳቶም ከኣ ወሰዱ። እቲ ኣቦ ዳስ ግና ነቲ ንወይኒ እተለወጠ ማይ ምስ ጠዓሞ፣ ካበይ ምዃኑ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ። እቲ ኣቦ ዳስ ነቲ መርዓዊ ጸዊዑ፣ "ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ ኸኣ፣ እቲ ሕማቕ ዘበለ ደኣ የቕርብ፣ ንስኻ ግና ነቲ ጽቡቕ ወይኒ ክሳብ ሕጂ ኣጽናሕካዮ" በሎ። ኢየሱስ ነዚ መጀመርታ ተኣምራቱ እዚ ኣብ ቃና ናይ ገሊላ ገበሮ፣ ክብረቱ ኸኣ ገለጸ፣ ደቀ መዛሙርቱ ኸኣ ብእኡ ኣመኑ። ብወዲ ዝኣምን ናይ ዘለኣለም ህይወት ኣላቶ፣ በለ ጐይታ ንደቀ መዛሙርቱ እዩ። ኣብ ቁጽሪ 7፣ "ነዚ ኣጋንእ ማይ ምልእዎ" በሎም፣ ኣፍ ንኣፉ ኸኣ መልእዎ። ስለ ቃላቱ እግዚኣብሔር ዝተመስገነ ይኹን። ነዚ ዕዮ እዚ ክግበር ዝዓየ ዝኣዘዘ ጐይታናን መድሓኒናን የሱስ ክርስቶስ እዩ። ነዚ ኣጋንእ ዝመልኡ ኸኣ ኣብቲ ዳስ ዝነበሩ ብደረጃ ትሕት ዝበሉ ተዓጠቕቲ እዮም። እዞም ተዓጠቕቲ ነቲ ኣጋንእ ማይ ምልእዎ እዩ። እዚ ኣጋንእ ናይ ምንታይ ምልክት እዩ? እቲ ኣጋንእ ዝተመልአኸ እንታይ እዩ? ሎሚ ንዓናኸ እንታይ ይምህረና እዩ? እግዚኣብሔር መጀመርያ ንዓለም ክፈጥራ ከሎ በይና ጥራያ ይፈጢርዋ እዩ። ኩሉ ብድሕሪኡ ዝመጸ እዩ። ኣብ ኦሪት ዘፍጥረት ምዕራፍ 1 ቁጽሪ 2፣ ምድሪ ድማ በረኻን ጥራያን ነበረት። ብርሃን ኣይነበራን፣ ኣትክልቲ እንስሳታት ኣይነበረን፣ ሰብ እውን ድሕሪ ኩሉ እዩ ተፈጢሩ እዩ። ምድሪ በረኻን ጥራያን ነበረት እዩ። ደሓር ግን እግዚኣብሔር ብርሃን ይኹን ኢሉ ብጽቡቕ ነገር ዘበለ ኣልቢስዋ፣ ብጽቡቕ ነገር መሊእዋ እዩ። በቲ ሓንሳብ ዝመልአቶ ቅዱስ ነገር፣ ብርሃን፣ ጽቡቕ ነገር ከይትኸይድ ግን፣ ካብቲ ሰይጣን ዝዘርኦ ዘርኢ ጀሚሩ ብብልሽውና፣ ብዓመጻ እንዳመልአት ከደት እዩ። ኣብ ኦሪት ዘፍጥረት ምዕራፍ 6 ቁጽሪ 11፣ ምድሪ ኸኣ ኣብ ቅድሚ ኣምላኽ ተባላሽያ ነበረት፣ ምድሪ ድማ ብዓመጻ መልአት። ስጋ ዝለበሰ ኩሉ መገዱ ኣብ ምድሪ ኣበላሽ ነበረ እሞ፣ ኣምላኽ ከኣ ንምድሪ ረኣያ፣ እንሆ ድማ ተባላሽያ ነበረት። ኣምላኽ ከኣ ንኖህ በሎ፣ ብሰሮም ምድሪ ዓመጻ መሊኣ እሞ፣ መወዳእታ ኩሉ ስጋ ኣብ ቅድመይ በጽሐ። ስለ ቃላቱ እግዚኣብሔር ዝተመስገነ ይኹን። እታ እግዚኣብሔር ዝፈጠራ ምድሪ፣ ብኹሉ ሰናይ ነገር ዝመልኣ ምድሪ፣ ብዓመጻ መሊኣ ነበረት። ፍጡር ዘበለ ኩሉ ኸኣ መገዱ ኣባላሽዩ ነበረ። ስለዚ ወዲ ሰብ እቲ እግዚኣብሔር ዝሃቦ ቅዱስ ነገር ኣጥፊኡ ኣብ ሓጢኣት ምስ ወደቐ፣ ግሌ ሓጢኣት ምስ ኮነ፣ ካብ ሰማያ ሰማያት ወሪዱ ነዚ ዓመጻ፣ ነዚ ሓጢኣት ከድሕን ምእንቲ ናባና መጸ እዩ። ስለዚ ኣጋንእ ክብል ከሎ ንዓለም ብምልእታ ክኸውን ከሎ፣ ኣጋንእ ክብል ከሎ ኸኣ ንዓና ንሰብነትና ዝምልከት እዩ። ልበ ኣምላኽ ሰሎሞን እቲ ጥበበኛ ኣብ መክብብ 12:6 እንታይ ይብል? ድሪ ብሩር ከይተበትከ፣ ፍዮ ወርቂ ከይተጨፍለቐ፣ ዕትሮ ኣብ ዓይኒ ማይ ከይተሰብረ፣ መዘውር ኣብ ዔላ ከይተጨፍለቐ፣ መሬት ድማ ከምቲ ዝነበሮ ናብ ምድሪ ከይተመልሰ፣ መንፈስ እውን ናብቲ ወሃቢኡ ኣምላኽ ከይተመልሰ፣ ብመዓልታት ንእስነትካ ንፈጣሪኻ ዘክሮ። ዕትሮ ኣብ ዓይኒ ማይ ከይተሰብረ ንፈጣሪኻ ዘክሮ እዩ። ስለዚ እዚ ብዕትሮ ዝተመልአ ዝተመሰለ ሰብነትና ኣብ ክንዲ ብጽድቂ ብሓጢኣት፣ ኣብ ክንዲ ብፍቕሪ ብጽልኢ፣ ኣብ ክንዲ ብሓቂ ብሓሶት፣ ኣብ ክንዲ ብለውሃት ብጭካነ፣ ብኹሉ ግብሪ ሰይጣን ተመሊኡ ኣብ ዝነበረሉ ግዜ፣ ኣምላኽና ለዋህ ኣምላኽ፣ መጉሓፊ ናይ ሕማቕ፣ መሕደሪ ናይ ሰይጣን፣ ኣብ ሞት ክነብር ስለ ዘይደለዮ፣ ብነቢያት ገይሩ እቲ ውሽጥና ዘሎ ጓሓፍ ኣውፂኡ፣ በቲ ዝኸፈሎ ደም ዋጋ ንውሽጥና ብሰናይ ነገር ክመልኦ ናቱ ክገብሮ ምዃኑ ብነቢያት ተስፋ ይህብ ነይሩ እዩ። ካብቲ ብዙሕ ዝተዋህበ ተስፋ ኣብ ትንቢት ሕዝቅኤል 36 ቁፅሪ 26 እንታይ ይብል? "ሓድሽ ልቢ ክህበኩም እየ፣ ሓድሽ መንፈስ ከዓ ከሕድረልኩም እየ። ናይ እምኒ ልቢ ካብ ስጋኹም ከውፅእ፣ ናይ ስጋ ልቢ ድማ ክህበኩም እየ። ንመንፈሰይ ኣብ ውሽጥኹም ከሕድሮ፣ ብትእዛዛተይ ከዓ ከመላልሰኩም እየ፣ ፍርደይ ከዓ ከሕልወኩም እየ፣ ፍርደይ ከም ትሕልውን ክገብረኩም እየ።" ስለ ቃላቱ እግዚኣብሔር ዝተመስገነ ይኹን። ኣብቲ ንእግዚኣብሔር ክሒዶም፣ ሕጊ እግዚኣብሔር ኣፍሪሶም፣ ትእዛዝ እግዚኣብሔር ጥሒሶም፣ ምስ ኣምላኽ ተባኢሶም፣ ብስጋ ተቐጺዖም ኣብ ባቢሎን ኣብ ባርነት ኣብ ዝነበሩሉ ግዜ እግዚኣብሔር እዚ ተስፋ እዚ ሂብዎም። ስለዚ ኩሉ ትኡ ተቐሚጡ ዘሎ ሓድሽ ልቢ ክህበኩም እየ፣ ሓድሽ ልቢ ክህበኩም እየ፣ ሓድሽ መንፈስ ከዓ ከሕድረልኩም እየ፣ ናይ እምኒ ልቢ ካብ ስጋኹም ከውፅእ እየ። ባዕልሃና ከነውፅኦ ዓቕሚ ስለ ዘይብልና እዩ። ናይ ስጋ ልቢ ክህበኩም እየ፣ ንመንፈሰይ ኣብ ውሽጥኹም ከሕድሮ፣ ብትእዛዛተይ ከመላልሰኩም እየ፣ ፍርድታተይ ከም ትሕልው ከዓ ክገብር እየ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ናይ መጀመርያ ተኣምር፣ ናይ መጀመርያ ስርሑ ዝገበሮ እግዚኣብሔር ነዚ ኣጋንእ እዚ ምምላእ እዩ። ምውዳእ ጽቡቕ ኣይኮነን። እቲ ሒዞሞ ዝነበሩ ዘዳለዉ ወይኒ ብምውድኡ ብዙሕ ሰንቢዶም፣ ብዙሕ ጉሂዮም ክኾኑ ይኽእሉ እዮም። እቲ ሰብ ዝሰርሖ ወይኒ እንደ ዘይውዳእ ነይሩ ግን እግዚኣብሔር ዕዮ ኣይመዓየየን። ስለዚ እቲ ናህና ንብሎ ክውዳእ ከሎ፣ እቲ ንእመኖ ክጠፍእ ከሎ እግዚኣብሔር ሽዑ እዩ ዕዮ ዝጅምር፣ ሽዑ እዩ ስራሕ ዝጅምር እዩ። ስለዚ መርዓ ናይ ቃና ናይ ገሊላ ወይኒ እንደ ዘይውዳእ ነይሩ፣ በቲ ሰባት ዝገበርዎ ውዒሉ እንደ ዝኸውን ከም ታራ መርዓ ኮይኑ መሓለፈ ነይሩ። ስለዚ እዚ ኩሉ ትንቢት፣ እዚ ኩሉ ተስፋ ናይ እምኒ ልቢ፣ ዘይእዘዝ እምኒ፣ ናይ እምኒ ልቢ ኣውፅየ እዙዝ ልቢ ክህበኩም እየ። መንፈሰይ ኣብ ውሽጥኹም ከሕድር እየ፣ ምስትውዓለይ ኣብ ውሽጥኹም ከቐምጥ እየ፣ ሕግታተይን ፍርድታተይን ከም ትፈልጡን ከም ትገብሩን ክገብረኩም እየ። ከምዚ ወዲቕኩሞ ዘለኹም ኣይክሓድገኩምን እየ። ስለዚ ሃዋርያ ቅዱስ ጳውሎስ ነቲ ኣብ ውሽጥና ዘሕደሮ ጸጋን ንሰብነትናን ክገልጽ ከሎ ኣብ ካልኣይ ቆሮንቶስ ምዕራፍ 4 ቁጽሪ 7፣ "ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውንሲ፣ እዚ መዝገብዚ ኣብ ኣቕሓ መሬት እዩ ዘለና" እዩ። ኣብ ኣቕሓ መሬት፣ እቲ ኣቕሓ መሬት ክጭፍለቕ ከሎ፣ ክስበር ከሎ፣ እቲ ውሽጡ ዘሎ ወርቂ ግን ወርቂ ስለ ዝኾነ ክጓሓፍ ኣይክእልን። ስለዚ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውን፣ እቲ መዝገብዚ ኣብ ኣቕሓ መሬት እዩ ዘለና እዩ። ስለዚ ወንጌላዊ ቅዱስ ማርቆስ ኣብ ምዕራፍ 7 ቁጽሪ 22 23፣ እቲ እግዚኣብሔር ዝጥቀመሉ ልቢ ድሕሪ ሰይጣን ክጥቀመሉ ጀሚሩ ኩሉ ሕማቕ ነገር ይመልእ ኢሉ። እዚ ኩሉ ክፉእ ከኣ ካብ ውሽጢ ልቢ እዩ። ስለዚ ሃዋርያ ቅዱስ ጳውሎስ ኣብ ፊልጵስዩስ ምዕራፍ 1 ቁጽሪ 9ን 11 ንኽብሪ ኣምላኽን ምስጋንኡን እቲ ብኢየሱስ ክርስቶስ ዝርከብ ጽድቂ መሊእኩም ክሳዕ እታ መዓልቲ ክርስቶስ መዕንቀፊ ዘይብሎም ንጹሃት ምእንቲ ክትኮኑ እቲ ዝሓይሽ ክትምርምሩ እቲ ፍቕሩ እውን ብፍልጠትን ብምስትውዓልን ዘበለ ኩሉ ኣዝዩ እናበዝሐ ክኸይድ እዚ ይልምን ኣለኹ እዩ። እንታይ እዩ? ከምቲ ጎይታ የሱስ ክርስቶስ ነቲ ኣጋንዕ ሓድሽ ወይኒ ዝመልኦ ሎሚ ኸዓ ንዓና እንታይ እዩ ዝደሊ ዘሎ? ነቲ ኣጋንዕ ማይ ምልእዎ ኢልዎም ነቶም ተዓጠቕቲ። እቶም ተዓጠቕቲ እዮም ነቲ ማይ መሊኦሞ። ነቲ ማይ ናብ ወይኒ ዝቐየረ ግን ሓይሊ ኣምላኽ እዩ። እቶም ተዓጠቕቲ እዮም ቀዲሖሞ። ብዙሓት ዓበይቲ ሰባት፣ ዕዱማት፣ ክቡራት፣ ምሁራት፣ መንፈሳውያን ይኹን ስጋውያን ይኹን ነይሮም እዮም። ነዚ ክቐድሑን ክመልኡን ዝተዓደሉ ግን እቶም ትሑታት ተዓጠቕቲ እዮም። ትሑት ልቢ ክህበና ናይ እግዚኣብሔር ቅዱስ ፈቓድ ይኹነልና። ስለዚ እቲ ኻባና ነዚ ኣጋንእ ቁጽሪ 2፣ ምዕራፍ 2 ቁጽሪ 7 እዩ። ነዚ ኣጋንእ ማይ ምልእዎ። እዚኣ እታ ርእስትና፣ ነዚ ኣጋንእ ማይ ምልእዎ። ስለዚ እቲ ክንመልኦ ዘለና ንኽብሪ ኣምላኽን ምስጋንኡን እቲ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኹም ክሳዕ እታ መዓልቲ ክርስቶስ መዕንቀፊ ዘይብሎም ንጹሃት ምእንቲ ክትኮኑ እቲ ዝሓይሽ ክትምርምሩ እቲ ፍቕርኹምን ብፍልጠት ብምስትውዓል ዘበለ ኩሉን ኣዝዩ እናበዝሐ ክኸይድ እልምን ኣለኹ እዩ። ሰብ ፊልጵስዩስ እዚ ክኾኑሉ ምእንቲ ሃዋርያ ቅዱስ ጳውሎስ ንዕኦም ቀትሪ ይምህሮም፣ ለይቲ ለይቲ ኸዓ እዚ ፍረ ጽድቂ እዚ ምእንቲ ክመልኡ ናብ ኣምላኽ ብርኪ ይኸፍለሎም፣ ናብ ኣምላኽ ተንበርኪኹ ይጽልየሎም ነይሩ። ስለዚ ሎሚ ቅድስቲ ቤተ ክርስቲያን ንዓና ተመሓላልፎ መልእኽቲ ኣብ ክንዲ ሓጢኣት ብጽድቂ፣ ኣብ ክንዲ ብጽልኢ ብፍቕሪ፣ ኣብ ክንዲ ብርኽሰት ብቅድስና፣ ኣብ ክንዲ ብሓሜት ብጸሎት፣ ብኩሉ ፍረ መንፈስ ቅዱስ ውሽጥና ክመልእ። ምኽንያቱ ንስኻትኩም ማሕደር መንፈስ ቅዱስ ኢኹም ብለን። ንስኻትኩም ቤት መቕደስ መንፈስ ቅዱስ ኢኹም። ነታ ቤት መቕደስ ዝኾነት ሰብነቱ ሓደ እኳ እንተበላሸዋ እግዚኣብሔር ከዓ ከማስኖ እዩ። ካብዚ ከምዚ ይሰውረና እግዚኣብሔር። ንስኻትኩም መሕደር መንፈስ ቅዱስ ኢኹም። ስለዚ ከምቲ ሽዑ ነቲ ኣጋንእ ዝመልኦ ሎሚ ንውሽጥና ብፍረ መንፈስ ቅዱስ ዝኾነ ክንመልኦ እሞ ኣብዚ መሬት እዚ ንበረኸት፣ ንዕረፍቲ፣ ንቕሳነት፣ ንህይወት ኣብቲ ዝመጽእ ኸዓ ዘለኣለማዊ ህይወት ክንመርስ ምእንቲ ነዚ ኣጋንእ ማይ ምልእዎ ዝተባህሉ ትሑታትን ኣመንትን ዝኾኑ ንማይ ደኣ እንታይ ክንቀድሓሉ ከይበሉ ዝተኣዘዝዎ ትሑታት ከ ኣብ ቅድሚ ኣምላኽ ልዕል ክብሉ ምዃኖም ኣብ ትሕቲ ኢድ እግዚኣብሔር ትሕት በሉ፣ እግዚኣብሔር ከዓ ልዕል ከብለኩም እዩ። እግዚኣብሔር ንዕቡያት ይመዓቶም፣ ንትሑታት ግና ኣዝዩ ጸጋ ይህቦም ኢልና ኣሎ እሞ ንህይወትና መንፈስ ትዕቢት ዘይኮነ መንፈስ ትሕትና፣ መንፈስ ሓሜት ዘይኮነ መንፈስ ጸሎት፣ መንፈስ ጽልኢ ዘይኮነ መንፈስ ፍቕሪ፣ መንፈስ ስስዕቲ ዘይኮነ መንፈስ ትዕግስቲ ንውሽጥና ክንመልእ እዚ ሓይሊ ሂብና፣ እዚ ኣዚዝና እዩ እሞ እዚ ክንገብር ጸጋ ጎይታናን መድሓኒናን የሱስ ክርስቶስን ምሕረት ጸሎት ኩሎም ቅዱሳኑን ምስ ኩላህና ይኹን። ጽን ኢልኩም ስለ ዝሰማዕኹምኒ ክትገብርዎ ጸሎት እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቅደስካ ንርከብ ኣሎና፣ ንርከብ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና፣ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ በሰማይ በምድሪ፣ በሰማይ በምድሪ፣ እምነትና ንብትና ባዕልኻ ርዳና፣ ባዕልኻ ርዳና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። እግዚኣብሔር ዓቢይ ክብሪ ገበረልና፣ ገበረልና። እግዚኣብሔር ዓቢይ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና፣ ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። እግዚኣብሔር ዓቢይ ግብሪ ገበረልና፣ ገበረልና። እግዚኣብሔር ዓቢይ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና፣ ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። እግዚኣብሔር ዓቢይ ግብሪ ገበረልና፣ ገበረልና። እግዚኣብሔር ዓቢይ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና፣ ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ንብዓተይ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ቤተይ ምጻኒ፣ ከምቲ ንዘኬዎስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ ኢየሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ ኢየሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። ከመይ ኢሉ ኮነለይ ኢየሱስ ከፍቅረኒ፣ ንዓይ ድኹም ሕሱር ፈትዩ ክቐርበኒ። ዝረአየን ኩሉ ዝፈጠረ፣ ከመይ ኢሉ ኮነለይ ክብለኒ ወደየ። ተሓጒሰ ተመስገን፣ ተመስገን ኣምላኸይ፣ ተሓጒሰ ተመስገን፣ ተመስገን ኣምላኸይ። ከመይ ኢሉ ኮነለይ ኣምላክ እናሃበ፣ ብስጋ ብነፍሲ ኩሉ እናሃበ፣ ካብ ጸላኢ ነፍሰይ ዓወተይ ዘበቶ፣ ዓወት እናሃበ ናብ ሰማይ ዘእቶ። ተሓጒሰ ተመስገን፣ ተመስገን ኣምላኸይ፣ ተዓዊተ ተመስገን፣ ተመስገን ኣምላኸይ። ከመይ ኢሉ ኮነለይ ኣብ ዙርያ እቲ ዙፋን፣ ምስ ኩሎም ኣሕዋተይ ብሓጎስ ምምስጋን፣ የሱሰይ ዘለዎ ነቲ ጥዑም ዓዲ፣ ከመይ ኢሉ ኮነለይ ክኸውን ወራሲ። ተሓጒሰ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን ኣምላኸይ። ከመይ ኢሉ ኮነለይ ኣብ ዙርያ እቲ ዙፋን፣ ምስ ኩሎም ኣሕዋተይ ብሓጎስ ምምስጋን፣ የሱሰይ ዘለዎ ነቲ ጥዑም ዓዲ፣ ከመይ ኢሉ ኮነለይ ክኸውን ወራሲ። ተሓጒሰ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን ኣምላኸይ። ነፍሰይ ናብ ኣምላኽ ማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ ማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ ማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ኩልኹም ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኾንኩም ብመራኸቢ ብዙሃን ነዚ ናይ ቅዳሴ ጸሎት ክትካፈሉ ምሳና ዘርፈድኩም፣ ከመይ ሓዲርኩም? ከመይ ኣርፊድኩም? ከመይ ቀኒኹም? ሰላም እግዚኣብሔር ምስ ኩልና ይኹን። ኣሜን። መዝሙርና መዝሙር መላእኽቲ እተቐበለ እግዚኣብሔር ኣምላኽና ይቀበለልና። በቦና በቦይ መርጌታ ዝተምሃርናዮ ቃሉ ድማ ነቦና ቃለ ህይወት የስምዓልና፣ ንሕና ድማ ሰሚዕና ህይወት ክንረኽበሉ፣ መንፈሳዊ ፍረ ክንፈርየሉ፣ መገዲ ኣምላክ ክንሕዘሉ፣ ናብ ሰማይ ክንጥምተሉ ድማ እግዚኣብሔር ይሓግዘና። ምስማዕና ንፍርዲ ዘይኮነ ንጽድቂ ክኾነልና እግዚኣብሔር ይርዳኣና። ኣቦና ኣብታ ምዕራፍ 2 ወንጌል ዮሃንስ ቁጽሪ 7 ከም ኣርእስቲ ሒዞም ነተን ኣጋንእ ማይ ምልእወን ዝብል ኣርእስቲ ገሮም፣ ሎሚ እተን ኣጋንእ ኣእምሮና፣ ሎሚ እተን ኣጋንእ ድማ ከም ልብና ገርና ወሲድና፣ ልብና ኹን ኣእምሮና ኹን ኩሉ እንትናና መንፈሳዊ ነገር፣ ጽቡቕ ነገር ክንመልኦ እዮም ኣቦና ምሂሮምና። እሞ ከምቲ ዝተምሃርናዮ ድማ ናይ ሰላም፣ ናይ ፍቕሪ፣ ናይ ዓቕሊ፣ ናይ ትዕግስቲ፣ ናይ ኩሉ ጽቡቕ ነገር ውሽጥና ክመልእ ከም ቃሉ ክኾነልና ድማ እግዚኣብሔር ይርዳኣና። ምኽንያቱ ሎሚ ቃሉ ኣይወሓደናን ኣሎ። ቃሉ ንምሃር ኣለና፣ ቃሉ ንሰምዕ ኣለና፣ ቃሉ ድማ ንፈልጥ ኣለና። እቲ ንፈልጦ፣ እቲ ንሰምዖ፣ እቲ ንመሃሮ ዘለና ቃሉ ንክርስቶስ ተዘየፍሊጥና፣ መገዲ ክርስቶስ ኣትሒዙ ድማ ኣብ ክርስቶስ ተዘየብፂሕና ግና ታራ ምስማዕ ወይ ድማ ታራ ምጽናዕ ከይከውን ክንጥንቀቕ እግዚኣብሔር ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈሪ እግዚኣብሔር ይሓግዘና። ነቦና ደጊመ ቃለ ህይወት የስምዓልና፣ ዕድመን ጥዕናን ድማ ይሃበልና። ኣብ መዝሙር 126 ቁጽሪ 3፣ እግዚኣብሔር ዓቢ ግብሪ ገበረልና፣ ንሕና እውን ተሓጎስና ኢሉ። እታ ዝዘመርናያ መዝሙር ኣብዚ ምዕራፍ እዚ ትርከብ እያ። እግዚኣብሔር ዓቢ ግብሪ ገበረልና፣ ንሕና እውን ተሓጎስና። ከምቲ ቃል ኣምላኽ ወንጌል ሉቃስ ምዕራፍ 15፣ ብሓደ ዝንስሕ ሓጥእሲ እግዚኣብሔር ድማ ምስ መላእኽቲ ኣብ ሰማይ ይሕጎስ ዝበሎ፣ ንሕና ድማ ብተነሲሐን ዝተመልሳ ነብሳት፣ ብተነሲሐን ናብ ቅዱስ ቁርባን ዝቐረባ ነብሳት ድማ ክንሕጎስ፣ ንኣምላክ ከነመስግን ስለ ዝግብኣና፣ ነቲ ዓቢ ግብሪ ዝገበረልና እግዚኣብሔር ምስጋና ይብጽሓዮ። ሎሚ ዝዘመርናዮ መዝሙር እምበኣር፣ መናእሰይ ኣሕዋትና ሰብ ቃል ኪዳን ክልተ በዚ ዕለት እዚ ቅዱስ ስግኡን ክቡር ደሙን ስለ እተቐበሉ፣ እግዚኣብሔር ድማ ዓቢ ግብሪ ስለ ዝገበረልና፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ንኣሕዋትና ድማ ዝበላዕኹሞ ቅዱስ ስግኡን ዝሰተኹሞ ክቡር ደሙን ነበረ ሓጢኣትኩም ደምሲሱ፣ ተረፈ ህይወትኩም ድማ ናይ ቅድስና፣ ናይ ጽድቂ፣ ናይ ንጽህና ድማ ይግበረልኩም። ኩልና ናብ ቅዱስ ቁርባን ዘይቀረብና ዘሎና ድማ ቤተ ክርስቲያን ትጽዋዕ ኣላ። ክርስቶስ እውን ይዕድም ኣሎ እሞ፣ ጸዋዒት ቤተ ክርስቲያን ኣኽቢርና፣ ዕድመ ክርስቶስ ኣኽቢርና፣ ናብ ቅዱስ ስግኡን ናብ ክቡር ደሙን ብመገዲ ንስሓ ገርና ክንበጽሕ ቤተ ክርስቲያን ትእውጅ ኣላ። ቤተ ክርስቲያን ትነግር ኣላ እሞ፣ በጃኻትኩም እቶም ናብ ቅዱስ ስግኡን ክቡር ደሙን ዘይቀረብና ዘለና፣ ቤተ ክርስቲያን ስራሓ ኣየቋረጸትን ኣላ። ንንስሓ ንቁርባን ኩሉ ግዜ ክፍቲ እያ ዘላ እሞ፣ ደውሉልና፣ ተዘራሪብና፣ ተመሃሂርና፣ ተመዓዒድና ድማ ኩልና ቅዱስ ስግኡን በሊዕና ክቡር ደሙ ሰቲና ገጽ ኣምላኽና ምእንቲ ክንርኢ፣ ነዚ ዘሎ ኩነታት ናይ ዓለም ድማ ክንመሃረሉ ይግብኣና። ኣታ ደቂስካ ዘለኻ፣ ተንስእ ተባራበር፣ ክርስቶስ ከብርሃልካ እዩ ዝብል ቃሉ ናይ ሃዋርያ ጳውሎስ ናብ ሰብ ኤፌሶን ምዕራፍ 5 ዝጸሓፎ፣ ሎሚ ኩሉ ዝደቀሰ፣ ሎሚ ኩሉ ትኽስ ዝበለ ብንስሓ ተባራቢርና ናብ ቅዱስ ስግኡን ናብ ክቡር ደሙን ክንቀርብ ሕጂ እውን ቤተ ክርስቲያን ትጽውዕ ኣላ። ክርስቶስ ድማ መኣዱ ኣሰናዲኡ ድማ ይዕድመና ኣሎ እሞ፣ ኩልና እቶም ዘይቀረብና ዘለና ክንቀርብ ድማ ንኩልና ይሓግዘና። ኣሜን። ዕለት ምቑጻር፣ ኣዋርሕ ምጽብጻብ፣ ዓመታት ድማ ምቑጻር ኣይኮነን። ልክዕ ከምቲ እተዋሃብናዮ መዓልቲ ይኹን ሰሙናት ይኹን ኣዋርሕ ይኹን ዓመታት ይኹን እውን እግዚኣብሔር ኣበይ ገርኩሞ ግዜይ፣ ኣበይ ኣውዒልኩሞ እቲ ዝሃብኩኹም፣ እንታይ ተጠቂምኩምሉ ኢሉ ክሓተና እዩ ኣብ መወዳእታ። እሞ ሕጂ ነቲ ዝሃበና ግዜ ነቲ ስጋ ናታ እንዳገበርናላ ነታ ነብሲ ድማ ናታ ክንገብረላ ሓደራ ንብል። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ሓንቲ መንእሰይ ሓፍትና እህተ ዮሃንስ ትበሃል ዝሓመመት ኣላ እሞ ብጸሎት ዘክርዋ ኢሎምና ኣለዉ። ስለ ኩሎም ሕሙማትን ስለ ሓፍትና እህተ ዮሃንስ ድማ ኣብ መወዳእታ ኣቦና ኣቦ ቀሺ ተስፎም ብጸሎት ክዓጹ ከሎ፣ ስለቶም ሕሙማት ጸሎት ክገብር እሞ እግዚኣብሔር ድማ ኣብ ዘዘለዎ ብዓይኒ ምሕረቱ ይጠምቶም። ዘሎ ኩነታት ድማ እግዚኣብሔር ይለውጠልና። ስለ ኩሉ እግዚኣብሔር ምስጋና ይብጽሓዮ። ሓውና ዶክተረ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጹ ኢና። እቶም ኩልኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዝተፈላለየ ቦታ ኮንኩም ድማ ብኣካል እናመጻኹም ዲኹም፣ ብኦንላይን ድዩ፣ ብቸክ ምስዳድ ድዩ፣ ብተፈላለየ ነገር መባእኹም፣ ዕሽርኩም፣ መብጽዓኹም ትሰዱ ዘለኹም ድማ እግዚኣብሔር ኣብቲ ዘይሓልፍ ሰማያዊ መዝገቡ ይጽሓፈልኩም። ኣብዚ ንጸጋ ንበረኸት፣ ኣብ ሰማይ ድማ ንጽድቂ ንመንግስተ ሰማይ ይቑጸረልኩም። ስለ ኩሉ እግዚኣብሔር ምስጋና ይብጽሓዮ። የቐንየለይ። ቃለ ህይወት ይስምዓና። ከመይ ሓዲርኩም? እግዚኣብሔር ይመስገን። ከመይ ቀኒኹም? እግዚኣብሔር ይመስገን። ልዑል እግዚኣብሔር ዝተመስገነ ይኹን። ኣሜን። ብፖስታ ብኣካል መጺኹም ዝሃብኩምና ሎማዓንቲ ከንብብ እየ። እታ ናይ ኦንላይን ግን ንዝመጽእ ሰሙን ከነንብባ ኢና፣ ብቴክኒካዊ ጸገም ማለት እዩ። ሓንቲ ኣደ ናይ መጽሓፍ ኢለን 100 ቅርሺ፣ ሓንቲ ኣደ ናይ ወርሓዊ ክፍሊት 60 ቅርሺ፣ ሞባይል 100 ቅርሺ፣ ጠቕላላ 160 ቅርሺ። ሓደ ሓውና ናይ ወርሓዊ ዕሽር ኢሉ 370 ቅርሺ። ሓደ ሓውና ሓገዝ ንመድሃኒ ኣለም ኢሉ፣ ንቤተክርስትያን መድሃኒ ኣለም ኢሉ 500 ቅርሺ ብኣካል ብምምጻእ። ሓደሽቲ ኣባላት ናይ ቤተክርስትያንና ዝኾኑ ናይ ወርሓዊ ክፍሊት ኢሎም 240 ቅርሺ። ሓደ ስድራ ቤት ናይ ጥምቀት 200 ቅርሺ። ሓንቲ ኣደ ናይ ማሕበር ተስፋ ኢለን 120 ቅርሺ። ሓንቲ ስድራ ሓገዝ ንቤተክርስትያንና ኢሎም 1000 ቅርሺ ኣብ ኦንላይን ዝመጸና እዚ። ሓንቲ ኣደ ናይ ማሕበር ተስፋ ኢለን 120 ቅርሺ፣ ዕሽር 80 ቅርሺ፣ ፍትሓት 150 ቅርሺ፣ ሞባ 24፣ ጠቕላላ 374 ቅርሺ። ሓንቲ ስድራ መድሃኒ ኣለም ካብ ሓደጋ ንዓይን ንደቀይን ስለ ዘውፅኣኒ መድሃኒ ኣለም ኢሎም ኣብዚ ብምምፃእ ሞባ 500 ቅርሺ። ሓንቲ ሓፍትና ሓዳሽ ኣባል ዝኾነት ናይ ወርሓዊ ክፍሊት ኢላ 300 ቅርሺ። ካብዞም ሎሚ ሓደስቲ ዝቐረቡ እግዚኣብሄር ናብዚ ዘብቅዓና ናይ ሞባ ኢሎም እንኳዕ ኣብዚ ኣብቅዓና ኢሎም ናይ ሞባ 200 ቅርሺ። ሓደ ስድራ ዝሓለፈ ሰሙን ፍትሓት ዝገበሩ ናይ ፍትሕ ኢሎም 50 ቅርሺ፣ ሓደ በብቅርሺ ዝመፀና ማለት እዩ። ሓደ ስድራ ናይ ወርሓዊ ክፍሊት ኢሎም 140 ቅርሺ። ሓደ ስድራ ቤት ካብዞም ሎሚ ዘፍትሑ ናይ ወርሓዊ ክፍሊት ኢሎም 600 ቅርሺ፣ ናይ ፍትሓት 400 ቅርሺ፣ ጠቕላላ 1000 ቅርሺ። ብጊቪንግ ቱስደይ ኣብዚ ናይ ዝሓለፈ ዓመት ዝተገብረ ማለት እዩ። ብውልቆም፣ ከምቲ ንሕና ብቤተክርስትያን ነካይዶ ብውልቆም ከዓ ዘካይዱ ኣሕዋት ነይሮም። ሓደ ናይ ሓደ ሰብ በፂሑና ኣሎ ብ646 ቅርሽን 19 ሳንቲም ማለት እዩ። እዚ ብውልቃዊ ፈንድሬዚንግ ንሕና ከምዚ እቲ ብሽም ቤተክርስትያን ንገብሮ ብውልቆም ከዓ ዝገብሩ ኣሕዋት ኣለዉ። ኩሉ ግዜ ዓመት ዓመት ካብኦም ሓደ ማለት እዩ። የቐንየልና፣ ኣምላኽ ዓስብኹም ይሃብኩም። ትማሊ ኣሕዋትና ማሕበር ተስፋ፣ ኣሕዋትና ደቂ መድሃኔ ዓለም፣ ዋላ ኣባላት ማሕበር ተስፋ ዘይኮና፣ ካብ ሳንደይ ስኩል ቆልዑ ከይተረፈ መፅአን ሎም ነዚ ቤተክርስትያንና ከም ትሪእዎ ዘለኹም ኣፅርየንኦ ከይደን ስለ ዘፅረኽናልና፣ ፅሩይ ስለ ዝጨነወልና ከዓ ነመስግን። ነቲ ዝገበርኩሞ ኩሉ ዓስብኹም ይሃብኩም ንኩልኹም ኣብዚ። የቐንየለይ። ሰናይ ሰንበት ይግበረልና። ኣሜን። ኣድኒኑ ኣርእስትክሙ ቅድመ እግዚኣብሔር ኣምላክነ በእደ ገብሩ ካህን ከመ ይባርከነ። ኣሜን። እግዚኣብሔር ይባርከነ ወይሰአለነ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባረክ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባረክ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባረክ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ብክቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተክርስትያን ክሓልዋን ነገስታትን መኳንንትን ካህናትን ምእመናንን ንንጹህ ህዝቢ ንቅዱስ ህዝቢ መዕቆብ ከም ዝጸዋዕካያ ቤተክርስትያን ክሓልዋ ኣብዛ ቅድስት ቤተክርስትያን እዚኣ ዝመጻኹምን ዝተኣከብኩምን ዝቖምኩምን ዝጸለኹምን ቅዱስ ስግኡ ዝበላዕኹም ክቡር ደሙ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምእንቲ ስግኡ ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸባኦት ወዲ ማርያም ድንግል ብድንግልና ሕሊና ንጽሕቲ ብድንግልና ስጋ ዝሓለፈ ይምሓርኩም። ብዝመጽኻ ይሓለኹም ብኣፉን መንፈስ ቅዱስ ካብ ማእሰሪ ሓጢኣት ይፍታሕኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና ክርስቶስ፣ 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 እግዚኦ መሓረና ክርስቶስ። ዝሓለፈ ይምሓርኩም፣ ብዝመጽኻ ይሓለኹም ብኣፉን መንፈስ ቅዱስ ካብ ማእሰሪ ሓጢኣት ይፍታሕኩም። ምእንተ እግዝእትነ ማርያም መሓረና ክርስቶስ፣ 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 ምእንተ እግዝእትነ ማርያም መሓረና ክርስቶስ። እግዚኣብሔር የሀሉ ምስለ ኩልክሙ። ኣሜን። እግዚኣብሔር ንባሮቱ ይባርኸና። ዝተቐበልናዮ ስግኡን ደሙን ንሕድገት ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ክንረግጽ ስልጣን ሃበና። ምሕረት ዝመልአት በረኸት ቅዱስ ኢልካ ንዓኹልና ንጽበለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይ ከኣ ጸምብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ። ኪያከ እግዚኦ ናአኩት። ክርስቲያነ ጸጋ ዘመንፈስ በሰላም። ምእታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታ፣ ነናብ ቤትና ምእታውና ድማ ብሰላም ግበረልና። ኣብ ኩሉን ብኩሉን ጎይታ፣ ምእታውናን ምውፃእናን እግዚኣብሔር ኣምላኽና ብጉስነትካን ብረድኤትካን ክኾነልና ኣይትፈለየና። ስጋኻ ንዝበላዕና፣ ደምካ ንዝሰተና፣ ንኹም ቃልካ ምሳኻ ዘንብር ግበረልና። እቶም ዘይቀረብና ዘለና ድማ ብዘይ ህይወት ከም ዘየሎ ፈሊጥና፣ ናባኻ ናብ ህይወት፣ ናብ መኣድኻ ክንቀርብ ድማ መንፈሳዊ ትብዓት ዓድለና። ካባኻ ዝፈልየና ዘበለ ኩሉ ከተርሕቐልና ንልምነካ ኣለና። ኦ እግዚኣብሔር ኣምላኽና፣ እቲ ንስኻ ዘይትኸብረሉ፣ ንሕና ዘይንድሕነሉ ናብ ውሽጥና ዘሎ ደርቢኻ፣ ኦ እግዚኣብሔር ኣምላኽና፣ እቲ ካብቲ ዝቐደመ ዳሕራዩ ዝበለጸ ሰናይ ነገር ክትመልኣና ድማ ንልምነካ ኣለና። ቅዱስ እግዚኣብሔር ኣምላኽና፣ ነቶም ኩሎም ፋሕ ኢሎም ዘለዉ ኣክቦም፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ተኣሲሮም ዘለዉ ፍትሓዮም፣ ተጨኒቖም ዘለዉ ኣርህወሎም። ኦ ጎይታ፣ ንሃገርናን ህዝብና ሰላምካን ረድኤትካን ኣውርድ። ብህውከትን ብኲናትን መከራን ዝሓልፉ ዘለዉ ህዝብና ርዳእ። እግዚኣብሔር ኣምላኽና፣ ዝሓመመት ባርያኻ እህተ ዮሃንስ፣ ኩሎም ንዝሓመሙ ኣስማቶም ዝጸዋዕናዮምን ዘይጸዋዕናዮምን ንፈልጦምን ዘይንፈልጦምን ድማ ኢድካ ኢድ ምሕረት ክትዝርግሕ ንልምነካ ኣለና። ተስኡ፣ ተለዓሉ፣ እግዚኣብሔር ኣምላኽና ክትብሎም ንዓኻ ይከኣለካ እዩ እሞ ንልምነካ ኣለና። ነቶም ብኹሉ ዓይነት ማእሰርቲ ተኣሲሮም ዘለዉ መቃውሕ ሰንሰለቶም በቲኽካ ሓራ ኣውጽኣዮም። ልቢ ኩሎም መራሕቲ ክትትንክፍ እሞ ምስትውዓልካን ጥበብካን ፍርሓትካን ክትመልኦም ድማ ንልምነካ ኣለና። ኦ ጎይታ፣ ነብሲ ዝዓረፉ ባሮትካ ኣቦና ኣርኣያ ስላሴ፣ የማነ ብርሃን፣ ወልደ ገብርኤል፣ ተስፋ ስላሴ፣ ተስፋ ማርያም፣ ኪዳነ ማርያም፣ ወለተ ትንሳኤ፣ ኣብርሃ ጽዮን፣ ነብሲ ኩሎም ሰማዕታት ገነት መንግስተ ሰማይ ዕርፈልና። ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሰማይ ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስመ ድሁል ኣቡነ ጴጥሮስ። ስመ ድሁል ኣቡነ ጴጥሮስ። ስመ ድሁል ኣቡነ ስመ ድሁል ኣቡነ ጴጥሮስ። ሓንቲ ዝተረስዐት ሓበሬታ ሕጂ ዝመጸትና ናይ ማሕበር ተስፋ ብዕለት 30 ናይዚ ወርሒ እዚ ማለት እዩ፣ ካብ ሰዓት 3:30 ጀሚርና ኣኼባ ኣለና ኢለን ዓዲመን ኣለዋ። ኣብ ዙም ሓበሬታ ክሰዳ እየን። ማሕበር ተስፋ ዕለት 30 ሰዓት 3:30።